إلنا أبز حبرت زخن إكب كم تقالوا زبلو أبتي ناتو حبرت برخت سلزلو هيوت سلزلو سو أميننا أبز متنا لنا هاليلويا بحق خاصو أي كحفرناني هاليلويا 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 رداني استفال عليه كم تبزحنا تيوتنا ها خميو بتخوينو جن قويتها ردينا له لومون أب قدمي وكم زيلنا دو كنبل بمزمور بتصلات كنا حبر بقالو نسوخ مهرنا فتي لومو كبرن تعب سمو يكون هاليلويا هاليلويا نا يسوس بمخانو زحقو السب أبزقو باين تولو كبرنا أملاك هاب هاليلويا أبزا عالم زي أبزا هيوت زي زمك حنا بزح نجار كله خالي ديبلنا ونبزح نجار كلونا خالي يسوس كاب حلونا جن هاليلويا دعلي زمت نجار يلن هاليلويا هاليلويا لو نسمكا خنبارو خينا نسمكا خنصوعينا هاليلويا أب مزمور دايت معرفش شعت عسر تنتهي بالكلام وأجزيابير نزيد يليخا أي تحد قومنيخا أتوم نسمكا زفولتو أباخا كمعقبية مبل هاليلويا لو ما عنتون قويتا أبسمكا نمعقبا لنا هاليلويا هاليلويا بتي مستير تسمع عنا صلاتنا زغون السمكا هاليلويا ناتويه نسوناتيو يلنا مونغونا كفليز أتو كندي تعديلي نا يسوس كويني ولود أملاخ تباهيلي أنا ناتويه زبل سب أنا ناتويه نسوناتيو يلنا مونغونا كفليز أتو كندي تعديلي نا يسوس كويني ولود أملاخ تباهيلي أنا ناتويه أنا ناتويه نسوناتيو يلنا مونغونا كفليز أتو كندي تعديلي نا يسوس كويني ولود أملاخ تباهيلي كندي تعديلي نا يسوس كويني وستلو كني تعديلي نا يسوس كويني سيتعديلي أنا ناتويه نسوناتيو يلنا مونغونا كفليز أتو كندي تعديلي نا يسوس كويني ولود أملاخ تباهيلي كندي تعديلي نا يسوس كويني
يسوس كحسب كلغو وجي حقوس يملس سلامو كني تعدي لي نا يسوس كويني ولود أملاك تبهي لي كني تعدي لي نا يسوس كويني سيت عدي لي كني تعدي لي هاليلويا نا يسوس كويني سيت عدي او كني تعدي لي كني تعدي لي هاليلويا هاليلويا نا يسوس كويني سيت عدي لي هاليلويا أبو نمسكنك هالنا سلتي بود خاب يسوع كريستوس قبل كنا نمدحن أيوة قويتنا نمسكنك هالنا لومون أو توكلنا ننبرنا قويتنا حيلنا سم كاين ولا لنا يسوس خوسنا سم كاين ولا لنا يسوس حقوسنا سم كاين ولا لنا يسوس هاليلويا كني تعدي لي نا يسوس كويني سيت عدي لي كني تعدي لي نا يسوس كويني سيت عدي لي نبي يسوس كحسب كلغو وجي حقوس يملس سلامو كني تعدي لي نا يسوس كويني ولود أملاك تبهي لي كني تعدي لي نا يسوس كويني سيت عدي لي هاليلويا كاب أفي عيفلوني سمتا مملسه يسوس لك كاب أفي عيفلوني سمكا دقاقيمه يسوس لك كاب أفي عيفلوني سمكا مملسه يسوس لك كاب أفياي فليون اسمكا دقاقيمه يسوس لك كاب أفياي فليون اسمكا مملسه يسوس لك كاب أفياي فليون اسمكا دقاقيمه يسوس لك توعوعي ليو توعت حادركو زي من وسم يسوس زي تقوسم توعوعي ليو توعت حادركو
تحدكو زي من وسم يسوع زي تكوسم كاب أبي أي فليوني سمكان ممني سه يسوع سبلكا كاب أبي أي فليوني سمكان دقاقي من يسوع سبلكا كاب أبي أي فليوني سمكان ممني سه يسوع سبلكا كاب أبي أي فليوني سمكان دقاقي من يسوع سبلكا كاب أبي أي فليوني سمكان ممني سه يسوع سبلكا كاب أبي أي فليوني سمكان دقاقي من يسوع سبلكا كاب أبي هاليلويا أي فليوني سمكان دقاقي من يسوع سبلكا كاب أبي أي فليوني سمكان دقاقي من يسوع سبلكا توعي توعت حالكو زي من وسم يسوع زي تكوسم توعي توعت حالكو زي من وسم يسوع زي تكوسم توعي توعت حالكو زي من وسم يسوع زي تكوسم هاليلويا أبو سمكا طوعنا عين زبولنا من عوتنا من هوتنا من مملاسنا زغونس هاليلويا حتى خدي زقرم سميو زلوكا أي خدي زلنق سميو زلوكا حتى خدي مستنكر سميو زلوكا بنتم زي تقب تصويك هايو دقاقيكا حتى خدي زقرم سميو زلوكا زلنق أي خدي زلنق سميو زلوكا حتى خدي مستنكر سميو زلوكا بنتم زي تقب تصويك هايو دقاقيكا حتى خدي زقرم سميو زلوك زدنق سميو زلوك حتى خدي مسكر سميو زلوك انتم زي تقل سويك هايو دقاقيمكا كاب أبي هاي فليوني سمكا ممني سه يسوع سبلكا كاب أبي أي فليوني سمكا دقاقي من يسوع سبلكا كاب أبي أي فليوني سمكا ممني سه يسوع سبلكا كاب أبي أي فليوني سمكا دقاقي من يسوع سبلكا توعي توعت حالكو زي من وسم يسوع زي تكوسم توعي توعت حالكو زي تكوسم يسوع زي من وسم
زمارق سميو زلوكا أيه غندي زمست سميو زلوكا أتا غندي زنبرك سميو زلوكا بسم زي تسكت تسوي كايو دقاقيكا أتا غندي سميو زلوكا زمست أيه غندي زمست سميو زلوكا زنبرك سميو زلوكا بنتم زي تسقط سويكا يو دقاقيمكا أتاقندي سميو زلوكا زمست عيقندي زمست سميو زنبرك أتاقندي زنبرك سميو زلوكا بنتم زي تسقط سويكا يو دقاقيمكا زوّت حادكم دايما وصم يسوع زي تقوسم زوّت حادكم دايما وصم يسوع دايما وصم كاب أبي أي فليوني سكار من مليسة يسوس لك كم أبياي فليون اسمك دقاقي من يسوس لك كم أبياي فليون اسمك من مليسة يسوس لك كم أبياي فليون اسمك دقاقي من يسوس لك توعوا إليو توعت حادكم دايما وصم يسوع زي تقبصم توعوا إليو توعت حادكم دايما وصم يسوع زي تقبصم سمكا متوعيو عقوسي سمكا متوعيو دسي سمكا متوعيو عقوسي سمكا متوعيو دسي سمكا متوعيو عقوسي سمكا متوعيو يسوس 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 حيلنا يسوس هيوتنا أما عارض يمكن ربابي سمكا متواكو يحدث حايلي كما عارض يمكن ربابي سمكا متواكو يحدث حايلي ستزروي
عين ماي سيلازي مماليسه زبلك يسوس صنوع قلبيغا ملح غيوته سيلازي دقاقيمه زبلك يسوس كم معاري تعمود كم معاري تعمود يمكي ربابي سم كامت سواكو يحدث حايلي كم معاري تعمود يمكي ربابي سم كامت سواكو يحدث حايلي ستترو يلو من عين ماي سيلازي دقاقي من زبلك يسوس صنوع قلبيغا ملحقنا يوته سيلازي مماليسه زبلك يسوس يبارخون اسمك كل جيزي يبارخون اسمك كل جيزي كل جيزي يبارخون اسمك كل جيزي يبارخون اسمك عيلي واسمك نعيني وذي كبري واسمك سلماتي عيلي واسمك نعيني وذي عيلي وسمك نعي وته كبري وسمك سلماتي نعا خايز سكت نعا خايز مل نعا خايز سكت نعا خايز مل نعا خايز سكت نعا خايز مل نعا خايز مل نعا خايز سكت عيبك ناريخ عينها كلتك وغدتك كلتك سلطانك الناري نعا خايز ملك نعا خايز سكت نعا خايز ملك نعا خايز سكت هاليلويا نعا خايز سكت نعا خايز ملك نعا خايز سكت بيتك الناري حيلخا سلطانك الناري بيتك الناري حيلخا النار كلتك ابو كلتك النار
عزيز زبال عب سماي عمدري بينو زيغناني لعلو كل أسماته لعلو كل أسماء عزيكر زبال عب سماي عمدري بينو زبناني ملكوت واسم زيغزيرا كله حين ملك اللو من زي ملك خلو ملكوت واسم زيغزيرا كله حين ملك اللو من زي ملك خلو حفا في الناس كذبارك وانتعب السمو تقولون دخول السمو سمكا بروخي سمكا عبيو سمكا لعلو كله أسماتي هاليلويا بارقون سمكا كله جزي كله جزي يبارقون سمكا السمكا بو كله جزي كله جزي سمكا عبيو سمكا قنوني سمكا لعنو خلو أسماتي لعنو حلق النتات لعنو سلطانات لعنو كله ملكيو هاليلويا يبارقون سمكا كله جزي يبارقون سمكا كل جزي يبارقون سمكا عيلي سمكا نعيه وتي كبري سمكا سلماتي عيني وسمكا نعيه وتي كبري وسمكا سلماتي نعاها يزمل نعاها يزسد نعاها يزمل غفو نعاها يزمل نعاها يزسد نعاها زمل نعاها يزسد نعاها أبو نعاها زمل نعاها يسجد تبينها هاليلويا نعاها يزمل نعاها يزسد عيبتك النار سلطانك كيلتك النار عيبتك النار حينغا النار سلطانك النار عبيدك النار حينغا النار سلطانك النار
ኢየሱስ ለካ ካአፈያይ ፈኞን ስምካ ደጋጊመ ኢየሱስ ለካ ካአፈያይ ፈኞን ስምካ መመልሰ ኢየሱስ ለካ ካአፈያይ ፈኞን ስምካ ደጋጊመ ኢየሱስ ለካ ሃሌሉያ ኢየሱስ ጥዑም ስም ኢየሱስ ኃይል ዘለዎ ስም ኢየሱስ ዘናግብ ስም ኢየሱስ ህይወት ዘለዎ ስም ሃሌሉያ ብዙሓት ዓበይቲ ኣስማት ነበሮም ሰባት ኣብዛ ምድሪ እዚኣ ሓሊፎም እዮም ከምና ኢየሱስ ዝበለ ግን የለን ስሙ ካብ ዘለዓለም ዘለዓለም ሃሌሉያ ምስ ሓይሉ ሃሌሉያ ኣብ ፊልጵ ምዕራፍ 2 ካብ 9 እስከ 11 ድሕራን ቢብና ስለዚኻ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ ይብል ቃል ኣምላኽ ሃሌሉያ ጌና ክንዝምር ኢና ንስሙ ክንዝምር ኢና እዚ ምንጭ ምድሓና ዝኾነ ስም ሃሌሉያ ሎሚ እውን ብህይወት ዘመንና ዘሎ ኢየሱስ ሃሌሉያ ክንዝምረሉ ኢና ስምካ ክንዝምረሉ ኢና ጎይታ ስምካ ልዕል ከነብሎ ኢና ስምካ ክንውድሶ ኢና ሃሌሉያ ሃሌሉያ ኢየሱስ ለመወን ስሙ ኃይል አለው ክትጽውዖይ ክደጋግሞ ኢየሱስ ለመወን ስሙ ኃይል አለው ክትጽውዖይ ክደጋግሞ ሃሌሉያ ኢየሱስ ለመወን ስሙ ፈውስ አለው ክትጽውዖይ ክደጋግሞ ጽዋዓዮ ስሙ ኢየሱስ ሎምውን ስሙ ቅብኣት አለው ክትጽውዖይ ክደጋግሞ ኢየሱስ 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 ሎምውን ስሙ ቅብኣት አለው ክትጽውዖይ ክደጋግሞ ኢየሱስ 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 ለመወን ኃይል አለው ስምካ አቦ ኃይል አለው ክትጽውዖይ ክደጋግሞ ኢየሱስ ለመወን ስሙ ፈውስ አለው ክትጽውዖይ ክደጋግሞ ኢየሱስ ለመወን ስሙ ቅብኣት አለው ሃሌሉያ ክትጽውዖይ ክደጋግሞ ክትጽውዖይ ክደጋግሞ ክትጽውዖይ ክደጋግሞ ክትጽውዖይ ክደጋግሞ ክትጽውዖይ ንጽዋዓዮ ስሙ ሃሌሉያ ክትጽውዖይ ክደጋግሞ
ክትውዖዬ ክደጋግሞ ስሙ ክትውዖዬ ስሙ ክደጋግሞ ስሙ ክትውዖዬ ስሙ ክደጋግሞ ስሙ ክትውዖዬ ስሙ ስሙ ክትውዖዬ ክደጋግሞ ስሙ ክትውዖዬ እልልታ ዘለዎ ስሙ ክትውዖዬ ክደጋግሞ ክትውዖዬ ክደጋግሞ ኢየሱስ ለምውን ስሙ ኃይለ አለው ክትውዖዬ ክደጋግሞ ኢየሱስ ለሙ ፈውስ ኣለዎ ፈውስ ኣለዎ ክትውዖዬ ክደጋግሞ ኢየሱስ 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 ለምውን ስሙ ቅባት ኣለዎ ክትውዖዬ ክደጋግሞ ኢየሱስ ኢየሱስ ለምውን ስሙ ኃይለ ኣለዎ ክትውዖዬ ክደጋግሞ ፈውስ ኣለዎ ኢየሱስ ለምውን ስሙ ፈውስ ኣለዎ ክትውዖዬ ክደጋግሞ ቅባት ኣለዎ ኢየሱስ ለምውን ስሙ ቅባት ኣለዎ ክትውዖዬ ክደጋግሞ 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 ስሙ ክትውዖዬ ስሙ ክደጋግሞ ስሙ ክትውዖዬ ስሙ ክደጋግሞ ስሙ ክትውዖዬ ስሙ ክደጋግሞ ስሙ ክትውዖዬ ክደጋግሞ ስሙ ክትውዖዬ ክደጋግሞ ስሙ ክትውዖዬ ስሙ ክደጋግሞ ክትውዖዬ ክደጋግሞ ክትውዖዬ ክደጋግሞ ክትውዖዬ ክደጋግሞ ክትውዖዬ ክደጋግሞ ስሙ ክትውዖዬ ክደጋግሞ ስሙ ክትውዖዬ ስሙ ክደጋግሞ ስሙ ክትውዖዬ ስሙ ክደጋግሞ እልልታ ኣለዎ ንኽብሩ ንስሙ ሃሌሉያ ኢየሱስ ለምውን ስሙ ኃይለ አለው ክትውዖዬ ክደጋግሞ ኢየሱስ ለምውን ስሙ ኃይለ አለው ክትውዖዬ ክደጋግሞ ኢየሱስ ለምውን ስሙ ቅባት አለው ክትውዖዬ ክደጋግሞ ኢየሱስ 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 ለምውን ስሙ ኃይለ አለው ክትውዖዬ ክደጋግሞ ክትውዖዬ ክደጋግሞ ክትውዖዬ ክደጋግሞ ክትውዖዬ ክደጋግሞ ክትውዖዬ ክደጋግሞ ስሙ ክትውዖዬ ክደጋግሞ ክትውዖዬ ክደጋግሞ ክትውዖዬ ክደጋግሞ ክትውዖዬ ክደጋግሞ ሎሚ እውን ምሳዩ ኢየሱስ ምሳዩ አንበሳ ምሳዩ ዓወት ዘልመደኒ ሎሚ እውን ምሳዩ ኢየሱስ ምሳዩ አንበሳ ምሳዩ ዓወት ዘልመደኒ ሎሚ እውን ምሳዩ ኢየሱስ ምሳዩ አንበሳ ምሳዩ ኢየሱስ ኢለ ስሙ ፀውዐ ኃይሊ ተሓዲሱ ካብ ዝኸንበር ንበ ኢየሱስ ኢለ ስሙ ፀውዐ ንኮይ ተመሊሱ
صلاتي سجدا يسوس إله متوعي حيلي تحت يسوع عبد خمر العين يسوس إله متوعي الكوي تمن يسوع صلاتي سجدا هو سمو فوزي سلامي هو سمو سلام عرفتي هو سمو عرفتي هو سمو هوتي كيتوعكو هاي وعلي كيتوعكو هاي حال بزيبو زيكون الليل بكاسيب اللومين وهاي بزيبو زيكون الليل بكاسيب اللومين هو سمو فوزيو سلامي هو سمو سلاميو وعرفتيو هو سمو في وتيو كيتوعكو هاي وعلي كيتوعكو هاي حاضري بزيبو زيكون الليل لكاسيب اللومين وهاي يوتر زيكون الليل لكاسيب اللومين وهاي يسوس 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 زي من نوسم زي تقبسم زي من نوسم زي من نوسم زي من نوسم زي تقبسم زي من نوسم زي تقبسم ممري ستوعو يسوسي بالممري ستوعو يسوسي بالممري ستوعو ممري ستوعو ممري ستوعو يسوسي بالممري ستوعو هو سمو هو سمو هاي وعلي كيتوعكو هاي حاضري بزيبو زيكون الليل بكاسيب اللومين وهاي يوتارتي بزيبو زيكون الليل بكاسيب اللومين وهاي يوتارتي لذي يسوع يسوع لعنو هو المزمن يسوع لعنو زبالة على يسوع زي من نوسم زي تقبسم زي من نوسم زي تقبسم ممري ستوعو يسوسي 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 بالممري ستوعو الانتالي هاللويا نغم رغاي ونابو كله سرحكا كله كبر خايف سيقبرك علي معاص وحيدو كبامرو نلعلي كبامرو نلعلي كبامرو نلعلي كبامرو كله سرعكا كله سرعكا كله كبر خايف زقبرك علي معاص وحيدو كبامرو نلعلي كبامرو نلعلي كبامرو نلعلي كبامرو نلعلي
ኢየሱስ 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 እንደገና ኢየሱስ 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 ሰማያት ስሙት ኢየሱስ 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 ንስኻ በይንኻ ፃዕሪ ሙኻንካ ሓያል ተዋጋኢ ኢየሱሰይ በይንኻ ንስኻ በይንኻ ፃዕሪ ሙኻንካ ሓያል ተዋጋኢ ኢየሱሰይ እንደገና ኢየሱስ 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 እንደገና ኢየሱስ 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 بعد كل اسمك هللويا بعد بلسمك ኢየሱስ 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 ንስኻ በይንኻ ፃዕሪ ሙኻንካ ሓያል ተዋጋኢ ኢየሱሰይ በይንኻ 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 ሃሌሉያ እልልታ ኣለዎ ጭድርታ ኣለዎ ሃሌሉያ ክብር ኣምላኽ ሃሌሉያ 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 ኢየሱስ ጥዑም ስም ኢየሱስ ዓብ ስም ሃሌሉያ ጻድቕ ሃሪሙ ዝዕቀበሉ ስም ሃሌሉያ ሃሌሉያ ጻድቕ ሃሪሙ ዝዕቀበሉ ስም ዝፍውስ ስም ዘሐድስ ስም ዘተንስእ ስም ዝፍውስ ስም ሃሌሉያ ኢየሱስ ትፍውስ ስም ሃሌሉያ ንዓርፈሉ ስም ትብዓት ንረኽበሉ ስም ኢየሱስ ጸሎትና ዝስማዓሉ ስም ኢየሱስ ሃሌሉያ ክብሪ ንበካ ኣለና ኢየሱስ ኢየሱስ ሃሌሉያ ስምህን አወቅኩት ተረዳሁት ደግሞ ታምኜበታለሁ የጸና ግንብ ነው ከስንቱ አምልጬ ተጠግቼው ከፍ ከፍ ብያለሁ ደጅህን ጠናሁት አንኳኳሁት ከፍተኸኝ ተቀብለኸኛል በፍቅር እጆችህ እቅፍ አድርገህ ወደ ራስህ አስጠጋኝ ስምህን አወቅሁ ስምህን አወቅሁ ተረዳሁት ደግሞ ታምኜበታለሁ የጸና ግንብ ነው ከስንቱ አምልጬ ተጠግቼው ከፍ ከፍ ብያለሁ ደጅህን ጠናሁት አንኳኳሁት ከፍተህልኝ ተቀብለኸኛል በፍቅር እጆችህ እቅፍ አድርገህ ወደ ራስህ አስጠግተኸኛል አቤት ያለ ሰላም ካንተ ጋር ሲጠጋጉ ወደ ደረቴ ማዳመስ
ሲንጫጩ ሌሊቱ ሲነጋ አቤቱ አቦ አቤት ያለ ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅርን ቋንቋ መቼ ይታወቃል ወፎቹ ሲንጫጩ ሌሊቱ አቤቱ አቤት ያለ ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅርን ቋንቋ መቼ ይታወቃል ወፎቹ ሲንጫጩ ሌሊቱ ሲነጋ ኃያል ሆይ በኃይልህ ኃያል አደረግህ ብርቱ ሆይ በብርታትህ ብርቱን አደረግህ እየማርከኝ ኃያል ሆይ በኃይልህ ኃያል አደረግህ ብርቱ ሆይ በብርታትህ ብርቱን አደረግህ እየማርከኝ አቦ እስምካ ልዕለ ብሎለና እስምካ ንውድሶለና ሃሌሉያ ዓብይ ስምካ ይኽበር ዘላለም ይኽበር ዘላለም ይኽበር ዘላለም ዓብይ ስምካ ይኽበር ዘላለም ይኽበር ዘላለም ይኽበር ዘላለም ተሓያል ስምካ ቦ ተሓያል ስምካ ይኽበር ዘላለም ይኽበር ዘላለም ይኽበር ዘላለም ዓብይ ስምካ ይኽበር ዘላለም ይኽበር ዘላለም ይኽበር ዘላለም ዓብይ ስምካ ይኽበር ዘላለም ይኽበር ዘላለም ይኽበር ዘላለም ዓብይ ስምካ ይዕበዝ ዘላለም ይዕበዝ ዘላለም አነሳይ ጸግበካ አነሳይ ጸግበካ አነሳይ ጸግበካ
نبلولنا سمكاي حيلنا نبلالنا سمكاي قلبتنا نبلالنا سمكاي دقفنا نبلالنا السخاي حيلنا يسوس هيوتنا نسخاي يسوس نبلالنا هاليلويا كبر نهبك هالنا تبارك يسوس هاليلويا الله يباركم أملاخنا يكون كبرنا أملاخنا يكون سم قويتاي بارخ زابير سناي سكنك زابير حنسا للتان تاقيتنا هوونا زقويتا كبري هللويا سكب حبارك حتى تغسي كم بولكم رأي يوحنس كنك انسل تمتعمنا عرف حدا أنا يوحنس حوهم عرف حدا أبتعب يسوس زلو تسابان من قستن تعقستن من مقالتكم من تقال أملاخن من تسمسكر يسوسن أبتعب أطمس تبهال دسيت نبركو بمعالتو قويتا بمنفسكمكو بدحريكا نزل تريو زلخا أمت حف صحيفكا نابتن أبي فيسون سميرنان إرغامسن تياتران سارديسن فلادلفيان لودكيان زلو أسشو أتا محبرات سودو زبل كم ناي ملخ زبل برتع دمسي سمعخو نتي زاربني زلو دمسخا خريخا قلت بالكو قلت مسبالكون شو عتقوم تقنديل ورك ريخو أما أكلتهم شو عتقوم تقنديل كا كسا عقرو تخدنا كنات وركون كسا عفلبو تعتق ودسب زمسر ريخو روسون تقرون صعدا خم تمري صعداون كما صحيتاي أعينتون كم حال تحوين أجارو أبحاجرو 5 سنة زنت أوارق أسراج ليبانوس يمسلا دمتون كم دهاي برتع ماياتي
أبي يمانا إدو شوعته خابت اللو كاب أفون كلت تزعف بلح سيفي وص تريتون كم تاب حيل تبره صحيو مصر إخو دما كموت كوينه أبا قارو ودكو نسو يمانا إدو أمبرلي كم زي نابلي أنا تقدمين تدحرين تياونه وما يتفرح ما يتون نبركو إنه خانزل عالم هياوي مرحمة سيئون كا ألني لو كبرنا أبلغني خلص كأل تاعتها وسم ويتا سمي بارخ عن سعداونا لنا أبلغ مسجن هاللويا يوحنس أما أكل مكرا عزيو أبقى في موت كليو ويتا تجلس الله أبلغ مسجن حيله هو خبرنا أبلغنا يقول أيال هوي بهايلي أيال أدر لعلو خنا تنزل صاغر حيل أملا برتوي ببرتات برتو أدرك يماركني لعلو خناتاتي قويتا أملاخ مسكن لعلو خناتاتي هاللويا حيل أملاخ لعلو خناتاتي الساقر حيل أملاخ أما كلنا يمود دبنا خلو نجزابير كبر تقلي سلو أبو سلزغن قويتا هاللويا أبونا إجزابير أبو خيو أيالهوي بهايلي هيا عجونا ما كنا هاللويا برتوي ببرتات برتوان الركب يماركني እግዚአብሔር ከም ሓያል ጅግና ምሳይ እስከበሉ ሕዋተይ እግዚአብሔር ከም ሓያል ጅግና ምሳኻይ እግዚአብሔር ልዕሊ ኩነታት ዘሳግር ጸጋ ኣለዎ ንዮሐንስ ተገልጸሉ ጎይታ ንዓኻ እውን ክግለጸልካ ህያው እዩ ኣማ ከልና ኣሎ ሃሌሉያ ንሓይልኻ ከም ንስሪ ከበርትዖ ክረዳእካን የማነይ ጽድቁ ክድግፈካን እግዚአብሔር ምሳኻ እዩ እግዚአብሔር ምሳኺ እዩ ሃሌሉያ كم حيال جقنا نقبر كم حيال جقنا هاليلويا لعلتهم قزعتي زا الساقر قويتا بمنبس مسكونة كبر قويتا زرعي حجون كبر قويتا ما كلاي كبر قويتا باخي كبر قويتا باخي اكزابير وقح كل زرد أملاخي هاليلويا يوحنس سابتغاموت كله نجزابير كبر تقليزلو أجند أملاك تقليزلو الساقير وهاليلويا هاليلويا زابيه قويتا سمكاي بارخ ويتا يبارك እግዚአብሔር ሰናይ ቋዳሃን መጻኹም ቤት እግዚአብሔር አምላኽ መስገን እዚ እናተዘመረ ኩሉ ጥቅስ እዚ ክመጻና ኩሉ እንታይ ክብል ደለ ስብከት ከይገብሮ ሓንቲ ፍርቅ ዳጋ ክዛረብ እግዚአብሔር ሲ ኩነታት ንሪኦ ኣለና ሓቀይ ኣብ ዓለም ዘሎ ፈጺምካ ተስፋ እናቆረፀስ ኣብ ሰብ ብፍላይ ዝኾነ ሃለወካ ገንዘብ ሃለኻ ዓቕሚ ሃለኻ ትምህርቲ ሃለኻ بزخنا حدا خوص زي كل سلم دبناي بقول مالتي እግዚአብሔር ግን ምሳና አሜን نحنا أقل تحدش كيدان سلو زخنا برهان كوينا خنوات زنبر زخناتات أيوة حتنان እግዚአብሔር كو حتنا قد فنا تخينو عملاقا يكون
እግዚአብሔር ግን ሕያው እዩ ኣሜን ኣነ እግዚአብሔር ኣምላኽካ ሕያው ኣምላኽ ንዮሐንስ ተገልጸሉ ዮሐንስ እኮ ብሓዊ ኣቃጺሎሞ ዘይተሓዊ ገይሮም ኣቃጺሎሞ እንደገና ኣብ በረድ እዮም ደርብዮሞ ክሞውት እኮ እዮም ጽበይዎ ነይሮም ብመዓልቲ ጎይታ ግና ብመንፈስ ኮንኩ ኢሉ ኣምላኽ መስገን ጎይታ ተገሊጹሉ ኣምላኽ መስገን ሓይሉ ኣበርቲዕዎ መሊሱ ፈጺሙ ነዚ ዘመን እዚ ዝኸውን እግዚአብሔር 21 ምዕራፍ ገሊጹሉ ጎይታ ይባረኽ ንዘመንና ዝኸውን ክብርና ኣምላኽን እግዚአብሔር ከም ሓያል ጅግና መሳይ እስከበሉ ገንዘብ ኣይኮነን ዘንብረና ኩነታት ናይ መንግስቲ ይኮነን ዘንብረና እሱ እኳ ጽቡቕ እንተኾነ መንበሪና ግን መን እዩ እግዚአብሔር እስከበሉ ኣሕዋት ከማንተ ዘልና ይንወጣን ኢና መንበሪ እስከበሉ እግዚአብሔር እዩ መንበሪ እግዚአብሔር ጎይታ ይባረኽ መንበሪና እግዚአብሔር ሕጂ እንታይ ኮይኑ ከምዚ እንደሞ ደይገበርኩ ዝያደ ይጸልኹ ገለ እግዚአብሔር ኮ ኣቦና ይሕዋት ክረድ ዓናሲ ኣቦ ኮይ ንድኻምና ዝርዶ ኣምላኽ እዩ ንተኣመኖ ጥራሕ መንበሪ እግዚአብሔር እዩ ንበል ኣምላኽ መስገን ጎይታ ይባረኽ እንኳዕ ደሓን መጻኹም ስብከት ቀይርካ ተሓሚኹም ንዓና ኣኽዋትኩም ገደደኩም እሺ ኣምላኽ መስገን እንኳዕ ደሓን መጻኹም ቅድም ኣጋሽ ክንጽውዕና ኣምላኽ መስገን በዚ ንመጀመርያ ጊዜ ዝመጻኹም
እግዚአብሔር ክገብሮ ምዃኑ ኻና ኣምን ኣምላኽ መስገን እግዚአብሔር ሁሉ ጊዜ ጽፎ ዝገብር ኣምላኽ እዩ ቃል ኪዳን ክቡር እዩ ኣብ ኩሉ ቃል ኪዳን ታይዶ ክቡር እዩ ኣምላኽ መስገን ነዚ ክቡር ነገር እዚ ኣምላኽ መስገን ክትገብር እግዚአብሔር ስለ ዝረዳ ስሙ ይባረክ መንፈሳዊ ልማድ ወይ ከዓ መንፈሳዊ ባህሊ ኢና ንዛረብ ዘለና ንመሃሮ ዘለና ትምህርቲ መንፈሳዊ ባህሊ ብሻቀ ሎማዓንቲ ድማ ብዛዕባ ሓደ ነገር ደጋጊምካ ምግባር እቲ ኢንስቲንክት ናትካ ንባዕሉ ኸም ይዝኸውን ማለት እዩ ሓቀደ ሓደ ደጋጊምካ ክትገብሮ ከለኻ መንፈሳዊ ባህልኻ እዩ ዝኸውን እሞ እታ ኣብነት ክትጥቀመላ ደልየ በኣዝ ጀሚረ ካብ ዘለና ይኽንትንስኢና ቃል ኣምላኽ ከነንብብ ኢና ፍርሃት እግዚአብሔር ኣምላኹ ምእንቲ ክመሃር ልቡ ኣብ ልዕሊ ሓዋቱ ምእንቲ ኸይለዓል ካብቲ ትእዛዝ ከዓ ንየማን ኮነ ንጸጋም ከይዘብል ንሱን ደቁን ኣብ ማእከል እስራኤል መዓልታት መንግስቱ ምእንቲ ክነውሕ ናይ ዝሕግዚ ቃላትን እዚ ትእዛዝ እዝን ተጠንቂቑ ክገብሮስ ምስኡ ይኹን ኩሉ መዓልቲ ህይወቱ ከዓ የንብቦ ዘዳግም 17:19 ኣብ ቀዳማይ ጢሞቴዎስ ምዕራፍ 4:13 ከዓ ከምዚ ይብል ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ ንጸልይና ሃሌሉያ ይኸውን ድማ ኣብ ልዕሊ ዝፋን መንግስቱ ምስ ተቐመጠ ካብቲ ኣብ ቅድሚ ሌዋውያን ካህናት ዘሎ ሕጊ ንኡ ዝኸውን ቀዲሑ ኣብ መጽሓፍ ይጽሓፍ ፍርሃት እግዚአብሔር ኣምላኹ ምእንቲ ክመሃር ልቡ ኣብ ልዕሊ ኣሕዋቱ ምእንቲ ኸይለዓል ካብቲ ትእዛዝ ከዓ ንየማን ኮነ ንጸጋም ከይዘብል
ንሱን ደቁን ኣብ ማእከል እስራኤል መዓልታት መንግስቱ ምእንቲ ክነውሕ ናይ ሕጊ እዚ ቃላትን እዚ ትእዛዝን ተጠንቂቑ ክገብሮስ ምስኡ ይኹን ኩለን መዓልታቱ ህይወቱ ከዓ የንብቦ ዘላለማዊ ኣምላኽ ነኽብረካን ነመስግነካን ኣለና ሎም ድማ ቅዱስ ፈቃድካ ኮይኑ እግዚአብሔር ኣምላኽ ኣብ ዘሎና በቲ ኣብ ቅድሜኻ ክነቕርቦ ፀናሕና ኩሉ መስዋዕቲ እግዚአብሔር ኣምላኽ ንስኻ ክብሪ ሁሉ ስለ ዝወሰድካ የመስግነካ ኣለኹ ዘላለማዊ ኣምላኽ ኩሉ ክልወጥ ኩሉ ክሓልፍ ንስኻ ግና ኣይትልወጥን ኢኻ እግዚአብሔር ኣምላኽ ስለዘይትልወጥ የመስግነካ ኣለኹ ነው ድማ በዚ መዓልቲ እዚ ድማ ኣብ ቅድሚ ቅዱስ ቃልካ ኣለና ንቃልካ ማእከልና ኣኽብሮ ነዚ ኩሉ ንሪኦን ደይንሪኦን ነቲ ዝበፃሕናያን ዘይበፃሕናያን ነቲ ደቂቕን ነቲ ፍሩይን ንስኻ ብስልጣን ቃልካ ይኹን ብምባል ኢኻ ፈጢርካዮ ጥራይ ዘይኮንካ ከዓ ከምኡ ኮይኑ ክቕፅል ኣብኡ ትገዝእን ትጉይተትን ንኩሉ ከዓ ብስልጣን ቃልካ ፀርካዮ ኣለኻ ሞ የመስግነካ ኣለኹ ወኣምላኽ ኣብ ከምዚ ዓይነት ስርዓት ዘለዎ ኣድማስ ተንብረና ስለ ዘለኻ ክብሪ ኩሉ ሕጂ ንዓኻ ህበካ ኣለኹ ንፅልኻ ኣለና ሕጂ በዓልካ ምፅንናዕን በረኸትን ተስፋን ክትህበና ንፅል ኣለና ኣብ ቃልካ ተኣምራት ክንርኢ ከዓ ዓይንትና ክትከፍት ብኢየሱስ ጎይታና ስም ይፅሊ ንዓይኒ ኣሕዋተይ ንባርኸና እግዚአብሔር ኣምላኽ ኣብ ቃልካ ክንስረት ክንትከል ኣብኡ ክንነብር ቅዱስ መንፈስካ ይሓግዘና ዓይ ድማ ጎይታ ቃልካ ክዛረብ እንከለኹ ብመንፈስ ቅዱስ ሓይሊ ክዛረቦ ርዳእኒ ኣእምሮይ ኣብርህ እግዚአብሔር ከናፍረይ ሓሉ ብስም ጎይታ ኢየሱስ ኣሜን እግዚአብሔር ኣምላኽና ዝተመስገነ ይኹን ለዚ ከምዚ ኣቐዲመ ዝበልክዎ ከምቲ ከዓ ድሮ ተረዲእናዮ ዘለና ሓደ ከም ቤተ ክርስቲያን ክብርታትና ወይ ድማኒ ዘለና ሓደ ካብቲ ክብርታት መንፈሳዊ ባህሊ ወይ ከዓ መንፈሳዊ ልምዲ ምኹስኳስ ዝብል እዩ ማለት እዩ ድሮ ዝተውዒልኩም ለኹም ዘለኹም ድማ ኣብ ዝሓለፈ ኣዋርሕ ማለት እዩ ብዛዕባ እዚ ነዊሕ ተዘራሪብናን እግዚአብሔር ድማ ብመንፈሱ ምሂርናን ኣሎ ማለት እዩ መጀመርያ መእተው ምስ ገበርና ክሳብ ሕጂ ምእንቲ መዘኻኸሪ ኾነኩም ተማሂርናዮም ዘለና ብዛዕባ ሕብረት ኣሕዋት ተማሂርና ፍቕሪ ወይ ከዓ ድንጋፅ ምርኣይ ከዓ ተማሂርና ቅድስና ተማሂርና ቅንዕና ተማሂርና ገንዘብ መሃብ ንቤተ ክርስቲያን መባእካን ዕሽርካን መሃብ ተማሂርና ከምኡ ድማኒ ኣብ ዝሓለፈ ሰንበት ከዓ ብዛዕባ ጸሎት ከዓ ተማሂርና ማለት እዩ ኣነ ናይ ሓቂ እዚ ክሓስብ እንከለኹ እግዚአብሔር ኣምላኽ ነዚ ማሕበር ኣዝዩ ከም ዘፍቅሮ እየ ዝግምት ማለት እዩ ወይ ከዓ ዝርዳእ ንምንታይ ተልኩምኒ ኣምላኽ ብከምዚ ዓይነት ነገር ንኢየሱስ ክርስቶስ ዝመስል ኣዝዩ ነታ መንግስቲ ከዓ ዝተዳለወ ገለ ሕፍቲ ዘይብሉ ወለዶ እግዚአብሔር ኣምላኽ የዳሉ ስለ ዘሎ ማለት እዩ ኣነ ንስኻትኩምንሲ በታ መዓልቲ ጎይታ ኢየሱስ ክርስቶስ ብዘይ ገለ ነውሪ ምእንቲ ክንርከብ እግዚአብሔር ከምዚ ዓይነት ይቐርፀና እዚ ሞልድ ምባል ወይ ከዓኒ ቅርፂ ምስራሕ ኣሎ ምሽሓቂ ወይ ብካይላ ገለ ክኸውን እንከሎ ንሓደ ዝደለኻዮ ቅርፂ ኢኻ ተሰርሖ ማለት እግዚአብሔር ኣምላኽ ድማ ከምኡ ይገብረልና ስለ ዘሎ ንኣምላኽ ኣዚና ነመስግኖ ምስኣ ከዓኒ ክንርስዓ ዘይብልና ክንድተን እንድተማሃርናየን ከዓ ክንደአን ከዓ ክንነብር ከዓ እግዚአብሔር ይደልየና እዩ ማለት ስለዚ ከምዚአን ኣብዚ ንመሃረን ኩሉ ሳዕ ተማሂርናየን በዚ ኣትየን በዚ ዝወፃ ዘይኮናስ ኩሉ ሳዕ ነዘን ቃላት እዚኣተን ንምግባረን ፍጡናት ክንከውን እንጎይ ክንከውን ከምቲ ዳዊት ዝበሎ ድማ ብመንገዲ ትእዛዛቱ ክንጎይ ፍጡናት ጎይቲ ክንከውን ከዓ እግዚአብሔር ክረዳእና ኩሉ ሳዕ ክንፅሊ ይግባአና ሎማዓንቲ ሒዝያ ዘለኹ ርእስቲ ድማ ምንባብ ቃል እግዚአብሔርን ምስትንታንን ትብልያ ማለት እዩ እዚኣ ከም መንፈሳዊ ባህሊ ኣዝዩ መሰረታዊ ዝኾነ ነገር የክዛረብ ግን ከዓኒ መሰረታዊ ክበሃል እንከሎ ነቲ ንነብሮ ህይወት ግን ብጣዕሚ ኣገዳሲ እዩ ማለት እዩ ቀደም ኣስመራ ከለና ሓደ ሰባኺ ከምዚ ኢልና እዚ መሰረታዊ ዝበሃል ኣርእስታት ሲ ከምዚ ኤቢሲ ኦፍ ክሪስቲያኒቲ እዩ ዝበሃል ኢልና ኤቢሲ ማለት ሕጂ ከምዚ
هل حمالتنا تنا مجمرتين ማለት ሰምስተማርካስ ግን ከአይልና it's also XYZ of Christianity ክርስትና ባያት ጅምር ባያት ውድ ቃል አምላኽ ኣብ መጀመርታ ትመሃሮ ብዛዓ ቃል አምላኽ ምዛዓ መጽሐፍ ቅዱስን ኣብ መጀመርታ ትመሃሮ ድሓር ግን በቃ ሕጂ ዓበየ ጎቢዘየ ምስ በልካ ትጎድፎ ይኮነን ዝሎም ማዓንቲ ንመሃሮ ክርስትና ባያት ጅምር ክርስትና ባያት ቅጽል ክርስትና ኻ ባያት ውድ ስለዚ ምንባብ ቃል እግዚአብሔርን ምስትንታንን ዝብል ማለት እዩ ምንባብ ቃል እግዚአብሔርን ምስትንታንን ወማዓንቲ መዘምራና ሓዋትና ኣብ ቅድሚ እግዚአብሔር ብዛዓ ስም ክርስቶስ ሙዝ ዝኾነ መስዋዕቲና አምላኽ ከቅርቡ ጸኒሖም ሓቂ በቲ መዝሙር ተዘሚርና እዘን ክሳብ ሕጂ ተዛረብክዎን ጥራይ ቃል አምላኽ ሲ ትእዛዝ አምላኽ ስለ ዝኾነ ምንባብ ትእዛዝ አምላኽ ስለ ዝኾነስ በቃ እዚኣ አምላኽ አዚዝና እሞ ግበርዋ ኢለኩም እንተ ዝኸይድ ሲ በዚኣ ፕሮግራምና ተንውድእ እኽልቲ ትኸውን ይመስለኒ ሳምዑ ዲኹም ምክንያቱ ነዚኣስ ብዙሕ መብርህ ትድልያ ይመስለኒ ምክንያቱ አምላኽ ካብ ኣዘዞ ንኽንገብሮ ድልዋት ኢና ማለት ስለዚ ቃል እግዚአብሔር ምንባብ ትእዛዝ እግዚአብሔር ስለ ዝኾነ እኹል እዩ ግን ከዓ ብዛዕባ ቃሉ ከዓ ክንዛረብ ስለ ዘለና ግን ገለገለ ሓሳባት ክዛረብ እየ ማለት ከም መእተዊ ክኾነና እዚ ነንብቦ መጽሓፍ ቅዱስ ሕጂ ቃል አምላኽ ምንባብ እንዲና ንብል ዘለና ወይ ከዓ ዕለታዊ ምንባብ መዚ ቃል እዚ ምንባብ ክንብል እንከለና ቀዳማይ እዚ ቃል እዚ ስባእ እንታይ እዩ ባህርያት ናይቲ ቃል መጀመርታ ክርዳእና ይግብኦ እዩ ማለት ምክንያቱ ንምንታይ ባህርያት ናይቲ ቃል ክርዳእና ዘድልዮ መሲልኩም ዋጋ ናይቲ እትገብሮ ነገር ክርዳእካ እንከሎ ክቡር ዝኾነ ኢንቨስትመንት ወይ ከዓ ክቡር ዝኾነ ግዜ ኢኻ ትገብረሉ ማለት እዩ ስለዚ እዚ ቃል እዚ ብመጀመርታስ እንታይ እዩ ድሕር ኢልና እዚ ቃል አምላኽ እዚ ብናይ መንፈስ ቅዱስ ድርኺት ወይ ድማኒ ብኣስተንፍሶ መለኮት ዝተጻሕፈ ህያውን ዘላለማውን ቃል አምላኽ ቃል አምላኽ ኣብ ወረቐት እኳ ደኣ ሕጂ ከምዚ ሒዝናዮ ዘለና ኣብ ወረቐት ዝተጻሕፈ እኳ ደኣ ይኹን እምበር ግን ብናይ መንፈስ ቅዱስ ድርኺት ማለት እዩ ኢንስፒሬሽን ኦፍ ዘ ሆሊ ስፒሪት ዝተጻሕፈ ቃል እዩ ማለት እዩ ስለዚ ቃል እዚ ክቡር እዩ ማለት እዩ እግዚአብሔር ክጽሓፍ ዝደለዮ ኣዝዩ ክቡር ቃል እዩ ሐዋርያ ጴጥሮስ ከም ኢሉ ኣሎ ኩሉ ጽሑፍ ትንቢት ርእሱ ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ ምስ በለ እንታይ ደኣ ትንቢት ነዚ መጽሓፍ እዚ ማለት እዩ ቅዱሳት ሰባት ብመንፈስ ቅዱስ ተመሪሖም ዝጽሓፍዎ እምበር ከቶ እንታይ ኣይኮነን ብፍቓድ ሰብ ዝመጽእ ኣይኮነን ስለዚ እዚ መጽሓፍ እዚ ከምቶም ኣብቶም ኣብ ገዛና እንድሕር ደኣ ላይብረሪ ሃሊና ወይ ከዓ ሼልፍ እንድሕር ሃሊና ብዙሕ መጽሓፍቲ ክህልወና ይኽእል እዩ ማለት እዩ ካብዞም ኩሎም መጽሓፍቲ ፍልይ ዘብሎ እዚ መጽሓፍ እዚ ግና እዚ መጽሓፍ እዚ ብናይ መንፈስ ቅዱስ ድርኺት ዝተጻሕፈ ስለ ዝኾነ ማለት እዩ ኣምላኽ ባዕሉ ዝጸሓፎ መጽሓፍ ስለ ዝኾነ ማለት እዩ ስለዚ ኣብዚ መጽሓፍ እዚ ድማ ሙሉእ ዝኾነ ናይ እግዚኣብሔር ምኽሪ ኣሎ ማለት እዩ ክብርና ኣምላኽና ይኹን ስለዚ ክብረት ነቲ ቃል ንክህልወና ይሕግዘና እዩ ማለት እዩ ካልኣይ ሙሉእ መጽሓፍ ቅዱስ መእተዊ እዛረብ ዘለኹ እዚ መጽሓፍ ቅዱስ እዚ ድማ ካብዛ ጫፍ እዚኣ ክሳዕ ጫፍ እዚኣ ካብ ገበር ናብ ገበር ማለት እዩ ናይ እግዚኣብሔር ቃል ፍርቁ መብዛሕትኡ ገለ ዝበሃል የለን ማለት እዩ ሙሉእ ናይ እግዚኣብሔር ቃል ስለዚ ቃል አምላኽ ከነንብብ እንከለናስ እንታይ ኢና ንብል ዘለና ማለት እዩ እግዚአብሔር እዩ ዝዛረበና ማለት እዩ ስለዚ ቃል አምላኽ ክሳዕ ክንዲዚ ክብረት ኣለዎ መጽሓፍ ቅዱስ ከዓ ሙሉእ ብሙሉእ ከዓ ሓቂ ሓቂ ሙሉእ ብሙሉእ ከዓ ሓቂ ክብርና አምላኽ ይኹን ብዘሎ ቃልካ ኢሉ ትዘማሪ ሓቂ እዩ ኩሉ ፍርዲ ጽድቅኻ ድማ ንዘለዓለም ይነብር ስለዚ ብጣዕሚ ሓቀኛ ዝኾነ ቃል ኢና ከዓ ነንብብ ዘለና እናተጠራጠርና እዚኣስ ተኣሽምዶ ትኸውን ንብሎ ኣይኮነን ማለት እዩ ገለ መጽሓፍ ሰባት ክህቡና እንከለዉ ኩሉ ሳዕ ኮሸስ ኮይና ኢና ነንብቦ ንምንታይ መጽሓፍ ዘንበብናዮ ንኣተሓሳስባና ክቕይሮ ስለ ዝኽእል ማለት እዩ ሓቂ ከምኡ እዩ መጽሓፍ ማለት እዚ መጽሓፍ እዚ ከነንብቦ ከለና ግን ሓቂ እዩ ሓቂ ክንፈልጥ ንሓቂ ክንደሊ ከዓ ንመጽእ ከምቲ ጎይታ ኢየሱስ ክርስቶስ ዝበሎ ማለት እዩ በቃልካ ቅዱሶ ምስ በለሲ ቃልካ እንታይ እዩ ሓቂ ኣይገርመኩምን ሓቂ ዝኾነ ቃል ኢና ከዓ ነንብብ ማለት እዩ ከምዚ ይብል እቲ ኣብ ዝፋን ተቐመጠ ከዓ እንሆ ንኹሉ ሕድሰሉ ክበለ እዚ ቃል እዚ እሙንን ሓቅን እሞ ጸሓፍ በለ
እዚ እሙን ዝኾነ ሓቂ ካ ዝኾነ ራብዓይ መጽሓፍ ቅዱስ ክእመን ዝግብኦ ካ መጽሓፍ እዚ መጽሓፍ እንታይ እዩ ክእመን ዝግብኦ መጽሓፍ ሓቂ ካብ ኮነ ክእመን ይካ ዝግብኦ ምሽ ሓቂ እሞ ከመይ ገይረ ይፈልጥ ዘይበሃል ምሰንበብናዮሲ ንሱ ኩሉ ሓቂ እቲ ተባህለ ድማ ኩሉ ካ እሙን ዝኾነ እዩ ማለት እዩ ክብርና ኣምላኽና ይኹን እሞ ቃል ኣምላኽ ከተንብቡ ከለኹም ናብ ሓደ እሙን ዝኾነ ቃል ዶ ትመፁ ኣብ መዝሙር ዳዊት ምዕራፍ 12 ቁጥሪ 6 ይብል መሲልኩም ቃላት እግዚአብሔር ጽሩይ ቃላት እዩ ብመምከኽ መሬት ዝጸረየ 7 ሰዕ ዝተኸለዐ ብሩር እዚ ሓደ ስእላዊ ኣገላልጻ ወይ ከም ስውያ ንግግር እዩ ማለት እዩ ስውያ ዘረባ እዩ እንታይ ይብል መሲልኩም ቃላት እግዚአብሔር እንታይ ጽሩይ እንታይ ማለት ቃላት እግዚአብሔር ጽሩይ እዚ ማይሲ ጽሩይ ተይለሲ እንታይ ማለት ነው በዚኹም ኮንቴክስት ዲ ዝዛረብ ዘሎ ኣብዚ መዝሙር ዳዊት ቃል እግዚአብሔር ወይ ቃል ኣምላኽ ጽሩይ ሲ እንታይ ማለት እዩ መቸም ጽሩይ ኢና እንደል ምሽ ሓቂ ጽሩይ ክዳን ጽሩይ ማይ ንደሊ ማለት እዩ ንጽሬት ክንገልጽ እንከለና ከማሲ ጽሩይ ከም ማይ እንታይ ኢና ንብል ንጎ ኢና ንብል ማለት ናይ ጽሬት መግለጺ ማለት እዩ ቃል ኣምላኽ ዝጸረየ እዩ ወይ ከዓ ጽሩይ እዩ እንታይ ማለት ናይ ድሕሪልና እንታይ ኢልዎ መሲልኩም ከም ብመምከኽ መሬት ዝጸረየ 7 ሰዕ ዝተኸለዐ ብሩር እዩ ሕጂ እዚ መምከኽ መሬት ዝበሃል ወይ ከዓ ኣብ ዝተጠቂሞምሉ ዘለዉ ትርጉም እቲ መምከኽ መሬት ዝብል እንታይ ማለት እዩ ንወርቂ ወይ ንብሩር ከጽርይዎ ከለዉ ብዛዕታ ምጽራይ ክዛረብ እንደ ግን ከጽርይዎ ከለዉ ዝጥቀሙሉ እዩ ማለት እዩ እቲ መሬት ሕጂ ኣብቲ ናይ ቀደም ባህሊ እንታይ ይገብሩ ነይሮም ብመሬት ማለት እዩ ክለይ ማለት እዩ ብጭቃ ማለት እዩ ዝተሰርሐ ይገብርዎ ከምዚ ቆፎ ዓይነት ይገብርዎ እሞ ኣብኡ ሽዑኡ ብርቱዕ ዝኾነ ሓዊኦም ዝገብሩ ማለት እዩ ድሓር ነቲ ከጽርይዎ ዝደለዩ ዓይነት ሓፂን ብሩር ክኸውን ይኽእል ወርቂ ክኸውን ይኽእል እቲ ክጸሪ ዝተደልየ ማለት እዩ ናብኡ ይእትዎ ሕጂ ኣብኡ እንታይ ይውስኽሉ ብርቱዕ ዝኾነ ናይ ሓዊ ረስኒ ይውስኽሉ ማለት እዩ በቲ ረስንቲ ድማ ይጸሪ ኩሎም ሜታልስ ከምዚ ሜልቲንግ ፖይንት ዝበሃል ኣለዎም ዝመክሉ ቴምፕሬቸር ኣለዎም ማለት እዩ ናይ ረስኒ መዐቀኒ ዝመክሉ ማለት እዩ ስለዚ እዚ ካብ ወርቂ ድዩ ወይ ብሩር መጀመርታ ተፋሒሩ ክመጽእ እንከሎ እቲ መጀመርታ ትሮ እንታይ ዝኸውን መጀመርታ ሕውስዋስ ካልእ ሓፂናት ኣለዎ ምስኡ ትሪኦ ኣለኻ ወርቂ እዩ ግን ኣብኡ ምስኡ ሕውስዋስ ሓፂናት ኣለዎ ስለዚ ጽሩይ ኣይኮነን ማለት ጽሩይ ወርቂ ኣይኮነን ከመይ ገይሩ ዳይ ብሩር ወይ ወርቂ ዝጸር እንድሕር ኢልና ግን ብርቱዕ ሓዊ ብመናፍሕ ፉፍ እናበሉ ማለት እዩ ምስ ሃብዎ ሜታልስ ቀልጢፎም እቲ ከምቲ ዝበልኩም እቲ ሜልቲንግ ፖይንት ናይ ሜታልስ ኣዝዩ ውሑድ እዩ ማለት እዩ 20 30 40 100 120 200 እናተባህለ ብቴምፕሬቸር ዲግሪ ሴልሲየስ ማለት እዩ እናወሰኸ ከይዱ እንከሎ እቶም ረሳሓት ዝበሃሉ ሓፃውንቲ እንታይ እናኾኑ ኸዱ ማለት እዩ ናመኸኹ ናወፁ ናመኸኹ ናወፁ ናመኸኹ ናወፁ ኸዱ ኣብ መወዳእታ መን ይተርፍ ሕጂ ሜልቲንግ ፖይንት ናይ ንኣብነት ብሩር ተይልና ናይ ብሩር ሜልቲንግ ፖይንት ክሳዕ ዝበፅሕ እቲ ሓዊ እትረስና ኣይትውስኾን ኢኻ ምክንያቱ ንሱ ንባዕሉ ክመክኽ ማለት እዩ ነቶም ንኣሽቱ ነቶም ረሳሓት ነቲ ንወርቂ ንብሩር ረሳሕ ዝገበሩ ኩሎም ሓፃውንቲ ግን ንዕኦቶም ዘምክኽ ሓፂን እባ ረስኒ ምስ ገበርካ ብኡ ቢሉ ኩሉ ሓፃውንቲ እንታይ ይኾን መኺኹ ይፍለ ማለት እዩ ሽዑ መን ይተርፍ ጽሩይ ብሩር ይተርፍ ጽሩይ ወርቂ ይተርፍ وقال أملاخ نزم سلاو مجلس تتأكي مستايل قال እግዚአብሔር ጽሩዩ ይሉ ጽሩይ ቃላት በመምከኽ መሬት ዝጸረ 7 ሰዕ ዝተኸለዐ ብሩር እቲ 7 ሰዕ ምናልባት ሙሉእ ቁጥሪ ክገልጽ ይኽእል እንዲ ግን ብዙሕ ግዜ እንድሕር ኣኸሊዕካ እንድሕር ኮሊዕካ ዝጸሪ ማለት ቃል ኣምላኽ ፍቱን እዩ ክብል ደሊ እዚ ቃል ኣምላኽ እዚ ፍቱን ትፈልጡ ዲኹም ነዚ ቃል ኣምላኽ እዚ ንምጥፋእ ብዙሕ ግዜ ብዙሕ ነገር እዚ መጽሓፍ እዚ ብብዙሕ ሓውታት ሓሊፍ ካብ ብሉይ ኪዳን ጀሚርና ናብ ሓድሽ ኪዳን ድሕር ከይድና እስራኤል ተማሪኹን ከሎሲ እዚ መጽሓፍ ዝኣበይ ነይሩ
ናብ ሓድሽ ኪዳን ድሕር መፂና ኣብዚ ቀረባ ግዜያት እኳ ማለት እዩ እዚ ናይ ኮሚኒስት ዝበሃል ፍልስፍና ኣብ መብዛሕትኡ ሃገራት ቅድሚ 20-30 ዓመት ኣዝዩ ውሩይ ኣብ ዝነበረሉ ግዜ መጽሓፍ ቅዱስ ከነጥፍኦ ኣለና ኢሎም ማለት እዩ ብመደብ ኦርጋናይዝድ ብዝኾነ መንገዲ ካብ ዘሎ ላይብረሪስ ካብ ገዛ እናኣረኻ ካብ ኩሉ ተገይሩ ማለት እዩ ዮር ሰርፕራይዝ እዚ መጽሓፍ እዚ ተራቢሑ ቶም መጽሓፍቲኦም ኣብ ፕሪንቲንግ ኣውትን እዮም ሕጂ ኣብ ቂዕም ትፍልስፍናታቶም ወዲቑ መጽሓፍ እዚ ግን ብኩሉ ሓዊ ሓሊፉ ዝተቆልዐ ጽሩይ ቃል እዩ ክብሪ ንስሙ ይኹን እሞ ትነንብቦ ቃል ክሳዕ እንደዚ ክብረት እዩ ዘሎ ኣሕዋተይ መጽሓፍ ቅዱስ ኢሉ ሓደ ሰብ ብእቶን መከራ ነቐፌታ ኩሉ ዓይነት ነቐፌታ ኸ ዝገጥሞም ሽሓቀ እሞ ከምዚ እኮ እያ እሞ ከምዚ እኮ እዩ እሞ ከምዚ እኮ ክኸውን ይኽእል እሞ ትርጉም እኮ እዩ እሞ ቅዳሓት እኮ እዩ ኩሉ ዓይነት እሞታት ማለት ኩሉ ዓይነት ተቃውሞ ኩሉ ዓይነት ተቃውሞ ነዚ መጽሓፍ እዚ ፍልስፍናዊ ጥርጣረታት ዳውትስ ከምዚ እንድሕር ኮይኑስ ከምዚ እሞ እናተባህለ ማለት እዩ ስነ ፍልጠታዊ ርኽበታት ሳይንቲፊክ ዲስካቨሪስ ኩሉ ዓይነት ማለት እዩ ክሳዕ ጥርዚ ሰብ ክሳዕ ጥርዚ ዝኣክል ሕጂ ፍልጠት ኣለዎ ማለት እዩ ስነ ፍልጠታዊ ርኽበታት ጌጋ ኣይኮኑን ግን እቶም ዝተረኽቡ ስነ ፍልጠታዊ ርኽበታት ንባዕሎም ነዚ ቃል እዚ ከምክኹ ማለት እዩ ከምቲ ዓንተ ወይ ዝገለጽኮ ነዚ ቃል እዚ ከምክኹ ከትርፉ ሓሊፉ ኢሉ ሽዑ ክሳብ ሕጂ ዘይጠፈ እዩ ክብርና ኣምላኽና ይኹን ኣነ ኢምፕረስድ ኮይነ በዚ ሓሳብ እዚ ቃል ኣምላኽ ኣዝዩ ክሳዕ ክንዚ ጽሩይ እዩ ማለት እዩ ጽሩይ ቃል ዝተመገበ ድማ ጽሩይ ህይወት ይህልዎ ክብርና ኣምላኽና ይኹን ብሓደ ኣለና ዶ ጽቡቕ እሞ ቃል ኣምላኽ ከምዚ ኢልና ካብ መእተዊ ካብ ተዛረብና ሕጂ እቲ ቀንዲ እቲ ናይ መወዳእታ ዕላማና ናይ ሎም መዓንቲ ቃል ኣምላኽ ናይ ምንባብ ባህሊ ክንኩስኩስ ወይ ከዓኒ ክህልወና እዩ ማለት እዩ ስለዚ ንምንታይ ናባ ቃል ኣምላኽ ነንብቦ እንታይ ስለ ዝኾነ ኢና ናባ ቃል ኣምላኽ ነንብቦ እንታይ ስለ ዝኾነ ኢና ቃል ኣምላኽ ነንብቦ ኣሕዋተይ ኣነ ርግፀኛ ኮይነ ዶ ክነግረኩም እዚ ቃል ኣምላኽ ምንባብ ንምንታይ ሎም መዓንቲ ንዛረበሉ ለና መሲልኩም ቃል ኣምላኽ ናይ ምንባብ ባህሊ ስለ ዘይብልና እዩ መንፈስ ቅዱስ ከምኡ እዩ ዝርኢ ሕጂ ገሌና ጽቡቕ ናይ ምንባብ ህይወት ክህልወና ይኽእል እዩ ገሌና ከዓኒ ከይህልወና ይኽእል እዩ ግን እዚ ሕጅስ መንፈስ ኣምላኽ ከምዚ ክመኽረና ዘይግባአና እዩ ናይለ ይኣምን ማለት እዩ ንምንታይ ትልኩምኒ ቃል ኣምላኽ ሲ ህይወትና እዩ ንዓና እዩ ጥቕምና እዩ ማለት እዩ ኣምላኽ ኣንቢብና ነዚ ቃል እዚ ዝውሰኾ ነገር የብሉ ስለዚ ቃሉ እዚ ቃሉ እዚ ኩሉ ሳዕ ክንበብ እዩ ዝግብኦ ማለት እዩ ስለዚ እግዚኣብሔር የዘክረና እዩ ዘሎ ኩሉ ሳዕ ከነንብቦ ከምቲ ዓንቶይ ኣብ ዘዳግም ዘንበብክዎ ኣብ ዘዳግም ምዕራፍ 19 እግዚኣብሔር ስለምንታይ ይኾም ኢልዎም ኣብቲ ግዜት እኮ ብነቢ ሙሴ ንጉስ ኣይነበሮምን ማለት እዩ ንጉስ ኣይነበሮም ንምንታይ ዳ እግዚኣብሔር ከም ኢልዎም እግዚኣብሔር ነቲ ድሓ ዝኸውን ነገር ስለ ዝፈለጦ ትእዛዝ ሂብዎም እንታይ ኢልዎም ሽዑ ንጉስ ምሰንገስካ ኣብ ማእከልካ ኢሉ እቲ ንጉስ እቲ ሕጂ ኣብ ዝዋን እዚ እቲ ቶራ ማለት ወይ ከዓ እቲ 5 መጽሓፍቲ ሕጊ ብዛዕባኡ እንዲዛረብ ዘሎ እስራኤላውያን እተን 5 መጽሓፍቲ ሕጊ ንሳተን ናይ ህይወቶም መምርሒአን ማለት እስራኤላውያን ከም ህዝቢ ከምኡ ክኾኑ ግን ነዚ ትእዛዛት እዚ ነዚ ሕግታት እዚ ዝምህሮም ሌዋውያን እዮም ሌዋውያን እዮም ትእዛዝ እግዚኣብሔር ዝምህርዎም ስለዚ ኣብ ቤተ መቅደስ ይዝቕመጥ ኢልዎም ግን እግዚኣብሔር እቲ ንጉስ ድማ ምስ ነገሰ እንታይ ምእንቲ ክገብር ፍርሃት እግዚአብሔር ኣምላኹ ምእንቲ ክመሃር ልቡ ኣብ ልዕሊ ኣሕዋቱ ምእንቲ ከይለዓል ሳኦል ዝገበሮ ማለት እዩ ልቡ ኣብ ዳዊት ተላዒሉ ኣብ ሓዉ ዳዊት ተላዒሉ ከምኡ ምእንቲ ከይገብር ካብቲ ትእዛዝ ተኸ ንየማን ኮነ ንጸጋም ከይዘብል
كل ساعة أفت الليواو خيدو كمهار زي كونس نسون دقونك أما أكل إسرائيل معالتات منقستو من انت غنوح ناي حجزك آلاتن تأزازن تتأمكي خقبروس مسؤو يغني له كده حيحاز مالت سلازي تورالو أبيت مقدس زقمت ليواوي إزمهرو لك أنا تقدح حد ماني اتي نقص كحزالو يلو مالت كل معالتات يوتخ أنت يقبرو يبقى زي أبز خمس زبالة منفس قدس جغانا عناكم يزبلنا زولو مالت كل معالتات يوتنا ما أنت انتاي كون مالتي لبنا قبل علوهاتنا من تخيل لعن أملاخ فرهات እግዚአብሔር أملاخنا كنمرمر كابت إزاز أملاخ نيمان ويس نتسقام كين زبل كل معالتات يوتنا دما بأن قتلنا من انت خنكيد እግዚአብሔር أملاخ إذا قالات انتاي قبروا يبلنا له أنببوا يبلنا له بار مصحف قدس انتايو إذا مصحف زس انتايو قديم بحريات يخزار بصريح مصحف قدس ግን انتايو قال أملاخ منفساوي مجبي ريت بيزك مش حق بيزك تمرتي ازي ايلوكم يمجمرتا جنكا اي بي سي اكس واي زد كاي باينا نجمر منفساوي مجبناي بلا علو زلمنا الناسب قالو دو في وثنا بجخبا نكو بلا بجخبا فادوس بجخبا مشت إذا فلت عندي إيران ولا مش حاجة مقال أملاككم يا حواتي هرا بطرس انتايلو እግዚአብሔር ሕያዋይ مخانو طعمكم انتهونكم سي بؤون مدحان من كتعابيو كمتم حجي التولدو ህፃናት ነትሕዋስ ዘይብሉ መንፈሳዊ ጸባ ታይግበሮ ይሉ ባኮ ሕዋስ ዘይብሉ መንፈሳዊ ጸባ ባጎ ስለዚህ ቃል አምላክ ልክዕ ከመንፈሳዊ ጸባ ይባል ንመንፈስና ዘዕንግል ዘጽግብ ጽምዓታት ድሌታት ናይ መንፈስና ከዕግብ ዝኽእል ናይ ነፍስና ከዕግብ ዝኽእል ያው ዝኾነ ቃል አምላክ ነዚ ጴጥሮስ ነዚ መንፈሳዊ ዝባጎ ይሉ ማለት አትማሐዋተይ አጸቢቁ ጽሩይ ዝኾነ ዌል ኩክድ ጽቡቅ ገይሩ ዝተኸሸነ ጥዑም ዝኾነ ቃል አምላክ እዚ መግቢ ማለት እዩ ሸዋትኩም ከመይ ኣሎ ተኸፊቱ ዶ ወእግዚአብሔር አምላክ ሰራዊት ቃላት ካም ስረኸብኩ በላዕኩ ስምካ ተሰሚየሞ ቃላትካ ሓጎሰይን ፍስሓ ልበይን ኮነኒ ኢሉ ኤርምያስ ቃላት ካም ስረኸብኩ እንታይ ገይረዮ በሊዐዮ ባር ቃል አምላክ ኣዝዩ ጥዑም ኣዝዩ ጽሩይ ኣዝዩ ሓቂ ኣዝዩ ዝእመን ጥዑም ዝኾነ መግቢ እዩ መግቢ ካብ መግቢ ከማን ንፈላሊ ኢና ምሽ ሓቂ ማይ ፌቨሪት ፉድ ንብል ነርና ቀደም እንግሊሽ ክምህሩና ከለዉ ማይ ፌቨሪት ፉድ ኢዝ ይብሉና ነይሮም ማለት እዩ ንብል ኢና እዚኣ ንድፈትዋ መግቢ ንብል ኢና ማለት ንድፈትዋ ፍሩታ እዚኣ ንብል ኢና ማለት እዩ ሞ ቃል ኣምላኽ እቲ ንፈትዎ እቲ ናፍቆ እቲ ንደልዮ ድዩ ኣሕዋተይ ገርመኩም ዳዊት ቃል ኣምላኽ ኣዝዩ ዝፈቱ ኣዝዩ ዝናፍቕ ኣዝዩ ሃርር ዝብል ናይ እግዚአብሔር ባርያ እዩ ነይሩ ዳዊት ብህይወቱ ኣዝዩ ዘድነቐካ እዩ ብጣዕሚ ዘድነቐካ ወይ ከዓ ዘቕናኣካ እንታይ ብል መሲልኩም መቸም ቃል ኣምላኹ ዝፈቱ ስም ኣምላኹ ዝፈቱ ከም ዳዊት ዝበለ የለን እንታይ ብል መሲልኩም ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርደታት እግዚአብሔር ሓቂ እዩ መዝሙር 19 እንደ ዘንብብ ዘለኹ መዝሙር 19 ንቃል ኣምላኽ ብዝተፈላለየ ዓይነት ቃላት ወይ ከዓ መግለፂታት ገይሩ ተዛሪቡሉ ኣሎ ኣብኡ እንድሕር ርኢናየን ሕጊ እግዚአብሔር ይልዎ ኣሎ ምስክር እግዚአብሔር ይልዎ ኣሎ ስርዓት እግዚአብሔር ይልዎ ኣሎ ትእዛዝ እግዚአብሔር ይልዎ ኣሎ ፍርደታት እግዚአብሔር ይልዎ ከም ዝናበለ ይቕፅል ማለት ነዚ ቃል እዚ ኢኹም ዝብሎ ማለት
ነዚ ቃል እንታይ ይብሎ እዚ ኩሉ ሽም ሂብዎ ማለት እምበኣር እዚ ኢሉ ሽዑ ፍርሃት እግዚኣብሔር ንጹህ እዩ ንዘለዓለም ይነብር ምስ በለስ ፍርድታት እግዚኣብሔር ሓቂ እዩ ብዘለዉ ጻድቕ እዩ ሽዑ ካብ ወርቂ ኣረ ካብ ብዙሕ ወርቂ እኳ ዝሕረ እዩ ካብ መዓር ኣረ ካብ መዓር ወለላ ዝጥዕም መዓር ወለላ ዘይፈልጥ ሰብ ኣለና ዲ ኢሎም ገሊኦም መዓር ወለላ እቲ ዝበለፀ ወይ ከዓኒ ካብ መዓር ኢሉሲ ከማን ካበይ ካብ መዓር ወለላ ይጥዕም ኢሎም መዓር ካብ መዓርሲ እቲ ወለላ ይምቅር ቃል ኣምላኽ ጥዑም እዩ ሃተ ኣነ እዚ ክንብል ከለናሲ ብሓቂ ከምኡ ሕጂ ህይወትና ክኸውን ማለት ቃል ኣምላኽ ጥዑም እዩ ንብል እሞ ከዓ ድሕሪ ቅድሚ ሰለስተ ሰሙን እኳ ኢና ቃል ኣምላኽ ኣንቢብናዮ It's not consistent. ኣይከይድን እዩ ከምኡ ይከይድን እዩ ቃል ኣምላኽ ጥዑም እዩ እንተይልናስ ሓቂ ህይወትና ክኸውን እዚ ጥዑም እዩ ኣረ ካብ ምንታይ ይጥዕም ካብ መዓር ወለላ ይጥዕም ሰብ መዓር ከማንሲ ያእኽለኒ ይብል ምሽ ሓቂ ያእኽለኒ ይብል ንመዓር ከማን ማለት ቃል ኣምላኽ ግን ያእኽለኒ ዘይበሃል ኣዝዩ ጥዑም ናይቲ ህያው እግዚኣብሔር ዘረባ ናቱ ቃል ናቱ ሓሳቢ ማለት እዩ መንፈሳዊ ሓይሊ ብኡ ስለ ንረክብ ከምቲ መግቢ በሊዕና ንስጋዊ ሓይሊ ንረክብ ንመንፈስና ዝኸውን ሓይሊ ከዓ ብኡ ስለ ንረክብ ቃል ኣምላኽ ኩሉ ሳዕ ክንምገቦ ክንወስዶ ዘለና እዩ ካልኣይ ቃል ኣምላኽ ድማ ከዓ መብራህቲ እዩ ኣብ ፀልማት ክንከይድ ከለናስ ኩሉ ሳዕ ንምንያ ክንሕዛ ንደሊ እንታይ እያ ቤት ንፀልሙት ሕጂ ኩልኩም እንታይ ምገበርኩም ሞባይልኩም ኣውፅእ ኣቢልኩም እዛ ፍላሽ ላይት መወላዕኹም ነርኩም ማለት ከይንፍትና ብርሃን ኣለዎ በዚ ግን ሰብ ፀልማት ኣይፈቱን እዩ ንኸምኡ ከዓ ስለ ዘይተፈጥረ ማለት እዩ ግን ፀልማት ብባህሪኡ መንገድኻ ንኸይትፈልጥ ስጉምትታትካ ጉዕዞኻ ንኸይትፈልጥ እዩ ዝገብረካ ፀልማት ማለት እዩ ሰብ ከዓኒ ኣብቲ መንፈሳዊ ህይወቱ ክነብር እንከሎ ከዓኒ መንፈሳዊ ፀልማት ከዓ ክህልዎ ይኽእል ኣብቲ መንፈሳዊ ፀልማት ዘብርህ ኣዝዩ ፅቡቕ ዝኾነ መብራህቲ ግና ቃል ኣምላኽ እዩ መዝሙር 119:105 እንታይ ይብል መሲልኩም ቃልካ ንእግረይ መብራህቲ ንመንገደይ ከዓ ብርሃን ጋጣም እዚኣ ኣብዚኣ ሒዘ ኣለኹስ ከመይ እያ ትምደላ ኣብዚኣ ቃልካ ንእግረይ መብራህቲ ንመንገደይ ከዓ ብርሃን ቃል ኣምላኽ ንእግርና ሕጂ ሰብ ስጉምታቱ ክሕንኮል ኣይደልን ኩላትና ማለት ክንሕንኮል ኣይንደልን ኢና እሞ ኣሕዋተይ ክንሕንኮል እንድሕር ዘይንደሊ ኮይና ነዚ ክቡር ዝኾነ ቃል ኣምላኽ እንታይ ንግበሮ ነንብቦ ንብላዓዮ ነእትዎ ንውሰዶ መግቢ ከዓ ስለ ዝኾነ ሐዋርያ ጴጥሮስ ከዓ ከምኡ ኢሉ ኣሎ ከም ኣብ ስፍራ ፀልማት ዘብርህ መብራህቲ ኢልዎ ኣሎ ንቃል ኣምላኽ ካልኣይ ጴጥሮስ ቁፅሪ ምዕራፍ 1 ማለት ከም ኣብ ስፍራ ፀልማት ዘብርህ መብራህቲ እንታይ ይባቲ ፀልማት ኣብ ህይወት ዘሎ ፀልማት ብዛዕባ እንታይ ዓይነት ፀልማት ኢና ንዛረብ ዘለና እንታይ ዓይነት መንፈሳዊ ፀልማት ኢና ንዛረብ ወይ ከዓ እንታይ ዓይነት ፀልማት ኢና ንዛረብ ዘለና መቸም እዚ ናቹራል ላይት ብዛዕባ ናቹራል ላይት ወይ ከዓ ዝተፈጥሮኣዊ ብርሃን ኣይኮንና ንዛረብ ዘለና ሓደ ነገር እንታይ ይባ ከመይ ይባ ንድሕር ዳኣ ክንፈልጦ ደሊና ኣብ ቃሉ ኢና ንኸይድ ማለት እቲ ፅሑፍ ከ እንታይ ይብል ከም ኣቦታትኩም እዮም ኢሎም ሓደ ነገር ክብሉ ከለውሲ ሓደ ነገር ክውስኑ ከለውሲ ሓደ ነገር ክሓስቡ ከለውሲ እንታይ ይብሉ
እቲ ጽሑፍከ ታይብል ታይ ማለት ዲ ወኸምዚ ባህል ኣሎ ትጽሑፍከ ብዛዕባ እዚ ጉዳይ እዚ ታይብል ስለ ጸልሚትካ እንድሕር ጸኒዑ ኣብርህ ተብሎም ዋ ትጽሑፍ ዳ ከምዚ እንዲ ዝብል ከምዚ ኢና ክንገብር ዘለና ኢኻ ትብል ኣብ መንፈሳዊ ህይወትና ኣብቲ ናይ ውልቃዊ ህይወትና ብዛዕባኡ እዩ ማለት ኣብ ውልቃዊ ህይወትና ሳሕዋተይ ክንውስን ከለና ውሳነታትና ክንውስን ከለናስ በበይና ንውስን በዚ ቃሉ ዶ ይኮንና ትጽሑፍ ከንታይ ይብል ኣምላኽ ከንታይ ይብል ቃሉ ከንታይ ይብል ምክንያቱ ኣብ ጸልማት ዘብርህ እንታይ እዩ መብራህቲ ካልእ ብዛዕባ እዚ ቃል ኣምላኽ እንታይ ተባሂሉ ኣሎ መሲልኩም ናይ ጥበብ ከዓ ምንጪ እዩ ቃል ኣምላኽ ናይ ጥበብ እንታይ ምንጪ እዩ ሕጂ ኣነ ጎይታ ዝተቐበል ኩሉ ግዜ ሰብ ጎይታ እንድሕር ዳኣ ተቐቢሉ ሲሪየስሊ የድብለኩም ክልተ ነገር እዩ እቶም ብወፃእ ዝነበሩ ብዛዕባና ዝብልዎ ዝነበሩ ክልተ ነገር ይዛረቡ ነይሮም ማለት እዩ እንታይ ይብሉ መሲልኩም ተዛሪቡ ዘይክእል ነበረ ተዛራባ ይኸውን ይብሉ ማለት እዩ ሓቂ ዲ ከመይ እዮም ዝብሉና ነይሮም ምክንያቱ እንታይ ዲ መሲልኩም ወላት ስቕ ድብል ነበረስ ቃል ኣምላኽ ምስ ኣንበበ ሼርስ ደ ወርድ ኦፍ ጋድ መጽሓፍ ቅዱስ እኮ ከምዚ ዝብል ኢሉ ክዛረብ ይጅምር ማለት እዩ ክብሪ ንስሙ ይኹን ቃል ኣምላኽ ከምኡ ዝገብር ማለት ካልኣይ እንታይ ይብሉና ነይሮም መሲልኩም ለቢሙ ከኣብልና ነይሮም ሓቂ ዋው እዚ ቃል እዚ እንታይ ይህብ ማለት እዩ እንታይ ይህብ ንገሩኒ ልቦና ከዓ ይህብ ብቃል ኣምላኽ ልቦና እዩ ዝርከብ ሕጂ ንህይወትና እስኪ ንፈትሻ ኣነ ኣብ ቃል ኣምላኽ ምስ መጻኹሲ ቃል ኣምላኽ ምስ ኣንበብኩስ ለቢመ ይልብም ኣለኹ ምስትውዓል ዝረክብ ኣለኹ ኣይተሓዙለይ እምበር ሓደ ግዜ ሰባት ወላ ምስቶም ዘይኣመንቲ እዮም እኮ ዘወዳድሩና ማለት እዩ ካብ ከምዝስ ከምዚ ሓይሽ ክብሎ ይደልኒ ሕጂ ዝብሉና ማለት እዩ ካብ ከምዝስ ከምዚ ሓይሽ ለባማት ስለ ዝኾንኩም ታብል ከም ደለኹ ተረዲእኩም ኣሎ ማለት እዩ እቲ ቃል ኣምላኽ ዝረኸበ እቲ ቃል ኣምላኽ ዝሓዘ እቲ ለባም ክኸውን ዝግብኦ ሰብሲ ትሕቲቲ ቃል ኣምላኽ ዘይረኸበ ሰብ ሃየንታይ ክኸውን ኣይግብኦን ሰብ ቃል ኣምላኽ ምስ ረኸበ ይልብም እዩ መስተውዓል እዩ ዝኸውን ጥበበኛ እዩ ዝኸውን ቤት ትምህርቲ ምእታው የድልየኒ ቤት ትምህርቲ ሕማቕ ኣይኮንኩን ንብል ኣለኹ ወይ ከዓ ክንኣቱ ይብላን ኣይኮንኩን ንብል ኣለኹ የድልባ እሱ ከዓ ዝብል ዘለኹ እዚ ቃላት እዚ ጥራይ ንባዕሉ ሲ ቤት ትምህርቲ እዩ እዚ መጽሓፍ እዚ ናይ ጥበብ ምንጪ እዩ ዳዊት ኢሉ መሲልኩም ንሕግኻ እምብዛ ኣፍቀርክዎ ኢሉ ሓዋተይ እዚ መዝሙር ዳዊት ከነንብቦ ከለና ወላ መጽሓፍ ቅዱስ ብሓፈሻ ማለት እዩ እንድሕር ደኣ እዚ ዝብሎ ዘሎ እዚ ዘማሪ ዝብሎ ዘሎ ኩሉ ሳዕ ከመይና ንርእስና ኣብኡት ኢና ወይ ኣይደንቲፋይ ጌርና ኢና ከነንብቦ ዘለና ንሕግኻ ኣፍቅሮ ኣለኹ ኢልና ከነንብቦ ከለናስ ክልተ ነገር እዩ ማለት እዩ እቲ ዘማሪ እንታይ ኢሉ ኣሎ ኣነ ከዓኒ ከምኡ ክኸውን እየ እንድሕር ደኣ ከምኡ ሃለ ፅቡቕ ኣፍቅሮ ኣለኹ ንብሎ ኣለና ማለት እዩ እንድሕር ደኣ ከምኡ ዘይሃለ ግን እቲ ኤክስፔክቴሽን እንታይ እዩ ንሕጉ ከነፍቅሮ ክንጋደል ኣለና ማለት እዩ ኣሜን ዶ ትኹነልና እምበኣር ኢሉ ሙሉእ መዓልቲ እንታይ ገብሮ ኣለኹ ኣስተንትን ኣለኹ ትእዛዛትካ ንሓዋሩ ምሳይ እሞ ሓለፋ ጸላእተይ ጸላእ ዶ ልቢ ማነ ማለት እዩ ዳዊት ክዛረብ ከሎ ጸላእ ዶ ልቢ ማነ ኣነ ኢሉ ዳዊት ንምንታይ ኣነ ቃልካ እንዲ ዘለኒ ሃሌሉያ ኣነ ዳ ቃልካ እንዲ ዘለኒ ኢልዎ
قالوا سلازلن أنا حلفا صلاته يلب ማለት ካል አይታይሉ መስልኩ ምስክራትካ ምስትንታነይ ሞ ሓለፋ ሁሉም መማህራነይ ለባም ኮንኩ መምህር ካባኻ ቀዲሙ ዝኸደ ብፍልጠት ዝጸገበ እዩ ማለት ሓቀይ መማህራን ብዙሕ ነገር ሚሮምና ተፈላለየ ዓይነት ዝምህሩና ማለት ዳዊት ግን ክዛረቡ እንከሎሲ ወላቶም ንዓይ ዝመሃሩንሲ ሓለፍኦምሲ ለቢመ ዳዊት ንርእሱ ይንእድ ኣይኮነን ዘሎ እዚ ዓንቶ ከምቲ ዝበልናዮ ዳዊት ብመንፈስ ቅዱስ ኮይኑ ወላ ነትናቱ ነገር ይጽሓፎ እምበር እቲ እግዚአብሔር ብዛዕባ ቃሉ ዘሎ ሓቂ ከም ውልቃው ተመክሮ ገይሩ ዳ ይጽሓፎ እምበር ሓቅነት ናይ እግዚአብሔር ቃል እዩ ብመዝሙር ገይሩ ገሊጽዎ ማለት ስለዚህ ቃል አምላኽ ኢሉ ኣነም ሰንበብኮሲ ከማን ካፍቶም መማህራነይ ስለባም ኮይነ ኢሉ ማለት ትእዛዛትካ ሓልየ እሞ ሓለፋቶም ሽማግለታት ኣእምሮ ሃሌሉያ ይኹነልና ዶ ከምዚ ንምንታይ ሽማግለ ኢሉ እንድሕር ኢልና ሽማግለ ብዕድመ ዝደፍአ ማለት እንዲ ስለዚ ፍልጠት ኣለዎ ብዙሕ እዋን ዝኣከቦ ተሞክሮ ኣለዎ ስለዚ ቃል አምላኽ ግን ኢሉ ማለት እቲ ፈታው ቃል ዳዊት ስለዝኾነ እቲ ፈታው ቃል ግን እቲ ኩሉ ዓይነት ናይ እግዚአብሔር ጥበብ ምንጭ ጥበብ ዝኾነ ቃሉ ስለዘንብብ ንዕኡ ስለዝምርምሮ ምስኡ ስለዝውዕል ንዕኡ ስለዘስተንትን ምስኡ ስለዝነብር ሓለፋ እዚኦም ኩሎም ለባም ኮይነ ኢሉ ኣሕዋተይ ምንጭ ጥበብ ቃሉ እዩ እሞ ቃል አምላኽ በዚ ሞቲቪና ነንብቦ ማለት ከምዚ ስለዝኾነ استوعال زدلي زبله مچم نابي كم زخيد لهم فليط له مالتي نعم قال املاح بزعبه بزح ነገር كنزارف نخيلنا منفساوي ملحقنا خايف قال املاح ማለት منفساوي ملحقنا እታብሉ ኪዳን ዝተጻሕፈ ዘበለሲ ንምንታይ ተጻሕፍ ኢሉ ጳውሎስ ክዛረብ እንከሎ أنا برتعت دخمتهم دخمات كنت صور رأسنا ونبهكينا باللي يقبأنا يقولي له مستزارب ستايلو مسيلكم بتعكستن بمتصننا صحفاتن تسفهم أنت خون لنا يلحج انتي بتعكستن بمتصننا ها صحفات كاستاي قبرنا مسيلكم قال أملاح مالي انتي قبرنا يتصنانا عنا بس قال إذا متصننا عم أنت خون لنا مالتي اتقدم تتصحف زبله كله نمهرنا يوز تتصحف فز قال املاك ناي متصنانعنا زوم سب تسفا زوم ابلي كيدان زنورونا بحدش كيدان زلو نتا امنت كمي كم زحلوا بتا امنت كمي غيرهم قطيلهم كم زخدو مس كل زغطمم اب هيوت زغطمم مسناخلات كمي غيرهم نتا سمتي تامينوم كم زخدو بزتصحف تبنيو خوينو زصبيهم غويتا دما نخلو غعزኦም ስለዝወድኡ بعوت كم زعرفهم بخبري ناب كبر خم زعرفهم عبس تتصحف له بسلام كم زدقسو بتتصحف له امه قال املاح انتي يمسلكم كننبو خلنا سي نعنا دما اذا عينت مصننا بتوم قديمهم كيدوم زلو بتوم حليفهم زلو كمي زبله غيان نا امنت غعزون كريستيان اكو كل ساعه مالتي فتنا له كل عينت فتنات تتفلالي خو نخيل خمت بيتروس زبلو تتفلالي عينت فتنا خنفتن نخيلنا هنا ግን እቲ ክርስቲያን ዕውት ዝኸውን እቲ ክርስቲያን ሙሉእ ዝኸውን እቲ ክርስቲያን ዳዕወት ጉዕዝኡ ዝውድእ ቶም ጽሑፋት ከአኹም የጸናንዕዎ ስለ ዝኾነ እዩ ማለት ተስፋ ክትቆርጽ እንከለኻ ሰብኮ ተስፋ ቆርጽ ክርስቲያን ወላ ተስፋ ቆርጽ ተስፋ ክትቆርጽ ይጸበካ ተስፋ ክትቆርጽ እንከለኻ ግን ሽዑኡ እቲ ቃል ተፈቲኑ ትጽሩይ ቃል أفتم سعبتو أفتم تتأمنوا أفتم استجوزوا كمي زبالة عود كم ذهبهم كمي زبالة عود كم ذهبهم أو تتصحف سلزلو نعوم سنببك أنا خا تعواتي تقول مالتي أمين ده أنا خا تعواتي نمتى عوات مسيلكم أبراهام سلست عوات إسحاق سلست عوات يعقوب سلست عوات موسى سلست عوات
ኢያሱ ስለ ዝተዓወተ ኢሳያስ ስለ ዝተዓወተ ኤልያስ ስለ ዝተዓወተ ኤልሳዕ ስለ ዝተዓወተ ሚልክያስ ስለ ዝተዓወተ ጳውሎስ ስለ ዝተዓወተ ጴጥሮስ ስለ ዝተዓወተ ዮሐንስ ስለ ዝተዓወተ ጢሞቴዎስ ስለ ዝተዓወተ እዚኦም ኩሎም ስለ ዝተዓወቱ ንሕና ከም ንዕወት ርግፀኛታት ኢና ኣተኣሜና ይትብሉ ወርግፀኛታት ኢና ነዚ ዝተጻሒፍልና ደሎ እሞ እዚ ነቲ ንኸዶ ዘለና መንፈሳዊ ጉዕዞ ነቲ ንኸዶ ዘለና መንፈሳዊ ጉዕዞ ናይ ሓቂ እምንቶ ክህበና ዝኽእል ተስፋ ክህበና ዝኽእል መረጋገፂ ክህበና ዝኽእል ከም ዘይጠልመና ተስፋ ኣለና ማለት ክንሽገር ንኽእል ኢና ተስፋ ክንቆርፅ ንኽእል ኢና ክውዳድ እየ ክንብል ንኽእል ኢና ገጥ ኣነሲ ይብርትዓኒ ኣሎ ክንብል ንኽእል ኢና በርቲዕዎም ኢና ካልኦት ከዓ ገሊኦም ኮ ጎዛ መጽሓፍ ቅዱስ ከም ዝብሎ ኮ ኣብ በረኻታት እዮም ተቐሚጦም ኢልዎም ማለት እዩ ንቡር ክዳን ከማናይ ተኸድኑን ኢሉ ማለት ንቡር ኣብ ቤት ዝግበር መግቢ ከማናይ ተመገቡ ኣብ በረኻ እዮም መዓር በረኻ በሊዖም ኢልዎም ኣሎ ማለት እዩ ግን ከዓ ተዓዊቶም እዮም ስሙ ይባረኽ ንኣምላኽ ስብሓት ይኹኖ ስለዚ ፅሑፍ እዚ ከተንብቦ ከለኻ ናይ ከምዚኦም ዝኣመሰለ ታሪክ ዝሓዘ መጽሓፍ ስለ ዝኾነ ንምፅንዓን ንዓና ከዓ ዝተጻሕፈ ስለ ዝኾነ ብኩሉ ሸነኽ ናይ ዓወት ናብራ ክንነብር ይሕግዘና እዩ ማለት እዩ መንፈሳዊ ህይወት ከዓ ውግእ ከዓ እዩ ውግእ በዚሕኒ ንብል እኳ ኢና ምሽ ሓቂ ውግእ እዩ ውግእ እዩ ሞ ኣብ ውግእ ከዓኒ ንዕወተሉ ሰይፍና እዩ حوالي باولوس منفس أوجه خمرن كله بزعبوز هاي كيرني جن حنتيلو أمو داتا مالت هاي منفس سيفي مالت قال أملاخ حزو بس قال أملاخ كنت حز جبو خنبب زجبو كستن تنزجبو مو على المحدار كم خون زجبو بزيك قال أملاخ هيوت يلا اتقالتي سيفي نتسألأي نوا قالوا سيفي ديابلوس إذا قداميت نيوج ميدو أبي مخانات فلتر أبزي أبرسناي أب حسابناي نبأي ملأخت تسدد نبأي دبدب يسدد طيب المسيلكم كلا سعادة قبل المال أي زي وغارات تحت تديبات ودا أخفر سندي يلو ملأخت يسدد مالتي أي سعادة يقول كام مالتي كم زعينة فتنا نستوعله أي نستوعله مع التوهيوتنا نفتنا إيمانتي ديابلوس كل ساعة تتعرارينا إيمانتي كيف بلا حسب أب أمرنا أب حسبنا نقمت إذا دربي واي خيد مالتي تنا أملاك سبق أنت يقبل مسيلكم أنا غا يبل مالتي سيفو ملح حبلو نجزاب يرك علي الزرب نسخر سنف عندي خانتي لك أنا غا سيف خامس الزاب بالكاسي እግዚአብሔር ምሳዩ ትብል ማለት ከመን محال جينا እግዚአብሔር ምሳዩ ስለዚህ ተሓያል ጅግና ምሳይ እንድሕር ሃልዩ ኣነ ኸኣ በሉኒ ሓያለ መንፈሳዊ ውግእ ዲያብሎስ ኩሉ ዓይነት መንፈሳዊ ውግእ ኣብዚ እምሮ እዩ ዘቐምጦ ነዚ ጳውሎስ ኣፅዋር ውግእና ንምፍራስ ጽኑዕ ዕድታት ብርቱዕ እምበር سجاوي أيكونن نينا يبات تصوار وقت يلو باولوس أو حدارينا حسب أملاخ بزع حسب أملاخ يزارب أنت حسب أملاخ أبي يزرك باب قال سلازي بو حسابات مسفلتة أملاخ زتسألة لعل زبالة نجرن لما إزاز كريستوس تاين قبرو لينا له نافرسنا له لما إزاز كريستوس فز حساب زبالة ناي سيد أنا حساب زبالة أبزي الحر تقميت تسأني حكم سيفنا لعنا قال أملاخ أنبيبنا قال أملاخ أبي وتنا عديبنا كنمبركو خوي زلنا ناي أملاخ زي كون حساب ناي سيطان كفوي مالك بارك على أملاخ كمزن بزح بزعبا زقالة تنزارب نخيل بزح أبقى على أملاخ هذا مالك
حواتي قال أملاك ساعة خندودون فوتوا ساعة خندودون نافو ساعة خندودون دليو ساعة خندودون دحر كم زخوينو قال أملاك مبار حواتي بنافقت هنا خلينا نبوز قبالنا بنافقت نافقت سي قلت وقت تبهالوس كمي غيركم مغلصكم نافقت كمي غيركم مغلصكم نحن هنا مغلصي غيرنا مغلصنا حكي سب طعم نبو ندحر دفتو كوينو تنبو زلاتو نافقت بقى قلت نحو غير مالتي وي نزخونه بوتا عد نافق خل بو خغلص خل مالتي أمتصحف قدسنا زمرتي كم زجيرهم بزعبا نافقت قليتهم كمت إراب يلوم نعين ماي التنافقه كومو خا نفسي وأملاخ نعها تنافق الله تايلو كمت إراب نعين ماي تنافقه نافقت كقولت أخلو سي إراب نعين ماي كم تنافقه له أحواتي حدا جزء نببق على أملاخ تي عودوس لما تاي كم تتصحف انتاي كبر قاليو دعني دي تردينا ولا نايت ترجم نايت تتصحف زلو ترجم كنسنا يخلي مالتي كم زمرتي نافقت إراب نماي انتاي مالتيو كقولت أخلو ويك أبزغ صحفو أخلو زي تكاكي ناي دك أساف مزموري مثل ناي دك قرح مزموري إراب ماي كتست خلا كاب سويلا بزرخوبتو علاي أيتستني إراب ماي كتست خلا كاب عين ماي أتستي مچم عين ماي قالت فولت سواتها بزن دحر هاليهم فيستو غيرو غزانا مصنا ببومبا غيرو غزانا مصنا ስለዝኾነ አይ ንፈልጦን ኮን خلنا ገሌና ግን ብዙሕ ሰባት ከ ናብኩም ዓይን ቦታታት ጌሽና ስለዘለና ዓይን ማይ ማለት እታ መጀመርታ ተማይ ተፋውንቴን ማለት ትብገሰላ ማለት ኢራብ በባህሪያ ማለት ካብ አጥራያት ሰቲ ስለዚህ ኢራብ ንና ዓይን ማይ ዘለዋ ናፍቆት ክሳዕ ክንድዚ ክቱሪ ማለት هذا لنا تامية تنافقه سادلي هذا نايك أبي يتصبح مسيلكم أو عين ما يتصبح معناته إراب أبي كم تمتصفل تاي نزو كل جوبو وتيا عين ما يبزح زي بريخ سلسلة تسنح مالتي نزو كل جوبو هالكن قلل وتيا هندف في لاخ أخيدا ستيغي مسلوكم هذا نا يالو دو لاخ أتشكي أتقبر مجمرته رأينا نزام مايك ستاي قد شوافتي تقرب الله زي تستي قل نزو كله هارد شي بحالي فاس سلا هذا نايك أتحسب شو هذا ناي اللون يلون الرقاقيتا مشم سالا ناشنال جيوغرافي زبها البروغرام بزع عن ساتات بزح فليتنا ينا ما تأخذنا تزيرانا كدي لها يلين لها أي تستنيا تيست يتقبر مجمرته شو ولا تغيد تحرت ملس مالتي معناته قال لها تحابي وتصنح غير يسو مالتي تهادانا فتينا تملس مالتي بزح غزي فتنه مس قبرت شو هاجر سلام الله الى مالتي مچم تستي ابتا حت خوينا إراب نعين ماي كما يختنافق يوت الكاس نزو كل زحلفته نغريات نغرك خصع كندو نماي كسع كندو يزنافو خصع كند زيخا واغا زغفللو تبلكا مالتي إراب واملاخ يلوم شعو كم تقراب نعين ماي تنافقو مزمور طراي كيمسلكم حنت باراغراف حنتي مزمور تتصحفت حنتي مسمر وي حنت حنصاص وي كا حنت مسمر كيتمسلنا إراب نعين ماي كم تنافقو مالت كمزي انا او املاخ نعها نفسك أنا أملاخ وأها تنافقنا هذه نقالوا خندو دون نافقه معناته قالوا أملاخ قالوا قالوا للناس اللي نحسب نافقوا دخ ساعة خندو رأسنا نفتش ماري جونس تبهال سبيتي دفلت أمنال تسبيت فلتها
ميري جونس دحان إلكم على العلقة لا يبلغكم ليجن ميري جونس زي مفلات دفير كذا يتقول نمبر it's a crime مالتي جبني يعني لو ما عند لازم نقرأكم كن كاب جبن نتأخذ كوني أخو مالتي ميري جونس حنتي أولس زي تقعد إنجليزي ولا عدت نمبر زي نبرت نشتي قالها مالتي دحار عبيها لمتى يقوم إليكم مسيلكم إذن إحنا حجز لنا يوم ميري جونس واقع زخفلة اللوس اللي زخونه يقوم زبلكم زلكم تاي مخانوخ نقرأكم ميري جونس أبتي مدة أنا عسرته شو تخفل زمن يعني را أبزويل سبها العاديات نبر نيرا حجي ميري جونس أمانيت كاب أمانيت سدرا يعني را سدرا ولدا أمنتي أمنيرا قاعد أم خوينو أبو I think قال 4 عامات كلا يموت مثلاً شعو توم شعو زنوبرو بزع من باب مهيرو ما مالتي من باب مسماروا بتاع فتاويت أنبابيت كوينا مات دس يلوا مات قال أملاخ شعو تمهار كأس لزنبرت قال أملاخ نايم من باب بتاع تعنا فوقت نيرو ماتي unfortunately لكن متصحف قدس أيركب نيرو حدا نخطر خبو بتاع مي أشجاري نيرو قال أيدما كوبر كاينير طعم خبرينير ميري جونس شعو كتنبب تدلي جنكا جنزب يبلان كابد خاص درا توليدا كتنبب تدلي جنكا أولان جنزب وانتزلوا هاني مصحف قدس كاير كبني كابت زغر ماكم طعم مصحف قدس تفتو سلازنبرت انتي كمان زبال حدا غيزي أبتي مصحف قدس زلوهم قال سدرا سلو زنبرو ناب جزءهم كيداس نتا مصحف قدس نخترياس فقط تحتت نيرا مالي نتا مصحف قدس كتري أخا معدو مالي هذا كذي حنت خافتن قريبتهم هذا عجم قريبات الله حن جزانا متري كتن ببيات خيلاتها مالتي 3 كيلومتر كافت جزوم كيدا تنببانيرا غرميري ناي بوشتا ناي بعلا مصحف قدس كتحسك كل ساعه تبنيت سلازنبرا ገንዘብ ክትእክብ ጀሚራ ማለት እዩ እቲ ገንዘብ ከምቲ ዝበልኩኹም ሜሪ ጆንስ መጽሓፍ ቅዱስ ንኽትገዝእ ሕልሚ ማለት እዩ ኣብ ቫንኩቨር ገዛ ምግዛእ ከመይ እዩ ተልካስ ሕልሚ ከም ትብል ከምኡ እዩ ማለት እዩ ሜሪ ጆንስ ሽዑ ኤክስትራ ስራሕ ክትሰርሕ ጀሚራ እንቋቑሖ ትሸይጥ ንናብረኣ ማለት እዩ ሸይጣ ካብአን ገንዘብ ተቐምጥ ስራሕ ትደሊ ደርሆ ትሸይጥ ቆልዑት ናይ ገዛውቲ ኸይዳ ክሕልወልኩም ትብሎም ቆልዑት ሕሉ ገንዘብ ትእክብ it took her 6 years 6 ዓመት ወሲድላ ንሓንቲ መጽሓፍ ቅዱስ ክትገዝእ ማለት do you think ሕጂ በተን ገንዘብ ጌራ መጽሐፍ ቅዱስ እንተ ትገዝእ ኪዲላ ከምዝሎም ንሕና ሕጂ ንገዝኦ እንተ ትኾንካ ከመይ ደስ ዘብል ነይሩ መሲልኩም መጽሐፍ ቅዱስ ዝርከበሉ ቦታ 40 ኪሎ ሜትር ብእግርኻ ክትጓዓዝ ኣለካ 40 ኪሎ ሜትርስ شو هذا معلتي دحري 6 ዓመት ነዘን ገንዘብ ምስ ኣከበተን ኣነ ደሞ معلتي መጽሐፍ ቅዱስ ክገዝእ ኢላ ነዲኣ ንጊራታ ማለት እዩ ኣዲኣ ጸልያ ከይቆራ
شي زابلعتا مالتي موقت سለ دهب لحن دموق نبلو كل عينت شاهن نبلو قال نبلو أبلعة أجغيلا تسأليا أفانياتا كتكيد كلا ጫማ ይነበራል 40 ኪሎ ሜትር ጥራሕ እግራ ከይዳ ጥራሕ እግራ ከይዳ 40 ኪሎ ሜትር ሓደ ሰብኣይ መጽሓፍ ቅዱስ በትዋ እንት ድሽ ዝነበረ ኳሕ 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 ቢላቶ ገዙ ተሐጉሳ ና ወቅት በጽሕ ጀኸም 4 ኪሎ ሜትር ሲ ንበሎ ካብዝና ኣብስፈር ከባቢ 50 ገለን ኪሎ ሜትር 10 ኪሎ ሜትር አጉዱልላ በእግርኻ መኻድ ማለት ጥራሕ እግራኻ እዩ ጎቦታትን ኣሻኻትን ከዓ ዘለዉ እዩ ማለት ነዚ ኩሉ ነዛ ትፈትዋ መጽሓፍ ቅዱስ ኣብ ገዛ ኣኽትውንና ከተንብባ ክትፈትዋ ንዓ ከተንብባ ኢላ ዝገበረቶ እዩ ኳሕ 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 ኣቢላ ሰብኣይ ከፊትዋ ሎ ማዓንቲ ኢልዋ ምስ ረኣያ ተገሪሙ እንታይ መፂኽ ኢልዋ መጽሓፍ ቅዱስ ገዝእ መፂ ኢላቶ እንካ ገንዘብ 6 ዓመት እየ ኣኪበ እየን እሞ ክትሸጠለ ኢላቶ ሬታ ኢልዋ መጽሓፍ ቅዱስ ተወዲኡ እዩ ግን ኣለዋ ውሕዳት እሳተን ከማንሲ ንሰባት ክህቦም ኦሬዲ ተታሒዘን እየን ማለት እዩ እዚኣ ንእከለ ተባሂለን ስለዚ ክህበኪ ይክእል ነይርዋ ነቢዓ በኸ ብኽያታ ምስ ረአየ ናይ ካልእ ሰብ ሂብዋ ማለት እዩ መጽሓፍ ቅዱሳ ሒዛ ዓዳ ተመሊሳ ሰብኣይ ብጣዕሚ በዚ ልቡ ተሲኡ እዚ ሎም ዓንቲ እዚ መጽሓፍ እዚ ካብ ዋግኡ ንታሕቲ ንረኽቦ ዘለና መጽሓፍ ማሕበር መጽሓፍ ቅዱስ ኢንተርናሽናል ባይብል ሶሳይቲ ዝበሃል ዓለም ለኻዊ ማሕበር መጽሓፍ ቅዱስ ዝበሃል ዝሓትሞ መጽሓፍ እዚ ሎሚ ማሕበር መጽሓፍ ቅዱስ ከም ኦርጋናይዜሽን ቆይሙ ነዚ መጽሓፍ እዚ ከነንብቦ ብኡ ህይወት ዘለዓለም ክንረክብ ብኡ ክንዓቢ ብኡ ብተስፋታት ኣምላኽ ክንህብትም ኣክሰስ ዝሃበና ሓደ ኦርጋናይዜሽን እዩ ማለት እዩ እቲ ሰብኣይ ካብዚኣ ተበጊሱ ኣብቲ ዋንቲ ማለት እዩ ናይ ብሪቲሽ ናይ ባይብል ሶሳይቲ ብድሕሪኡ ድማ ኢንተርናሽናል ወይ ከዓ ዓለም ለኻዊ ባይብል ሶሳይቲ ብታሪክ ናይዛ ሰበይቲ እዚኣ እዩ ተጀሚሩ እዚ ዓንተ ወይ ክራይም እዩ ዝበልኩኹም ነዚ ማለት እዩ ኣብዚ ንሕና ነንብቦ ዘለና መጽሓፍ ቅዱስ ብሕሱር ዋጋ ከም ዝደለና ክንረኽቦ ቅድም መን ኣላ እዛ ሰበይቲ እዚኣ ኣላ ማለት እዩ እዛ 15 ዓመት እያ ነይራ ሰበይቲ ኸማን ኣይኮነት እንታይ ክብለኩም ደለየ መሲልኩም ቃል ኣምላኽሲ ክሳዕ ክንድኡ ዶ ናፍቆት ኣለና ሕጂ ቃል ኣምላኽ ኣበይ ዘሎ መሲልኩም ኣብ ሞባይልና ኣሎ 10 መጽሓፍ ቅዱስ ቨርዥንስ ኣሎ ማለት እዩ ተደሊኻ ትግርኛ ኣሎ ኣምሓርኛ ኣሎ ኣፍታ ናይ ኣምሓርኛ ኣፍታ ናይ ትግርኛ ኣፍታ ናይ ግሪክ ኣፍታ ናይ ገለ ንብለሉ ማለት እዩ ትናፍቆትከ ኣዝዩ ባይታ መቅዱሳን ኣሕዋተይ እዚ ታሪክ ናይ ሜሪ ጆነስ ክትፈልጥዎ እንድሕደሊኹም ቀደም ትግርኛ ዝተተርጎመት መጽሓፍ ነይራ ንስመራ ከለኹ ሜሪ ጆነስን መጽሓፍ ቅዱስ እያ ትብል ብእንግሊዝኛ እውን ኣላ ሜሪ ጆነስ ኤንድ ሄር ባይብል ትብል ማለት እዩ ስለዚ ኣሕዋተይ ከምዚኣ ዝኣመሰለት ሰበይቲ ናይ ናፍቆት መምህር ከዓ እሞ ከምዚ ክንከውን እቶም ፅሑፋት ከዓ ከምኡ እዮም ዝብሉ ማለት እዩ ከምቲ ዓንተወይ ዝበልናዮ እቲ ቃል ኣምላኽ ብፍቕሪ ብፍትወት ደስ ኢሉና ግዴታ ኮይንና ከምዚ ቼክሊስት ወሎ ማዓንቲ ክንዚ ኣንቢበ ኤርምያስ ኣንቢበ ገለ ንብሎ ዘይኮነስ እንታይ ዳ ብናፍቆት ኣምላኽ ክረኽቦ ይደሊ ኣለኹ ብዝብል ክኸውን ኣለዎ ማለት እዩ ናብ መወዳእታ ገፀ ከምኡ ከዓ ብትግሃት ኢና ክነንብቦ ዝግባአና ሓቂ ዳዊት እንታይ ኢሉ መሲልኩም ቃላትካ ከስተንትን ስዕንተይ ነቶም ናይ ለይቲ ሓለውቲ ቀደማው ኣነ ሓቂ ክነግረኩም እዚኣ ክብላ ብጣዕሚ ትኸብደኒ ክፍሊ ናይ መጽሓፍ ቅዱስ እያ ማለት ቅድሚ ሕጂ ምናልባት ኣብዚኣ ኢለያ ይኸውን ኣይተሓዙለይ እንድሕር ደጊመ እያ ግን ናይ ለይቲ ሓላዊ ማለት እንታይ ማለት እዩ ለይቲ ሙሉእ ክሕሉ ቋሕ ኢሉ ዝሓድር ማለት እዩ በዚ ናይ ግሬቭያርድ ሽፍት ዝሰርሕ ማለት እዩ ብካልእ ቋንቋ ቋሕ ኢሉ ዝሓድር ማለት እዩ
أنا جن نعم قدموا ميلو داويت كميس بلي قالوا خستنتن نقالوا خصنا نقالوا خنبب وصبح نقول صراحة سلازلني دخيم له وقال زي بقول له مالتي كم بال جيجاي خون كنزل هو تدخيم كان نعرف على الناس جانا لكن قال أملاخ ينببنا نحد أخوم نبل هالينا زيهم أبكر منا هيوتهم بنابرهم زرعينا سبات كم مثالنا هيوتنا غيرنا اليوم تبوي مالتي بارك على أملاك كنوم ببوغ لنا مولو متحف كل سنة خلينا نبب زلنا نمتى ياخذ مزبر زلخو متحف قدس عنتو إلكم كاب شاف كساع شاف ما يجزي أبير قال حكي بعد أروجن كنوم ببوغ لنا خمين نوم ببوغ حدا جزء بحركم زين نقبر كوينا it's okay نقبر تخوينا جن نديلو تقصتات رأي بك أنا فوتون تقصتات هلو أنا عينينا ننببن مالتي نو خم يكون متحف قدس بلوين حدشن بمعرى يغنبب زلو كلنا أملاك قال على هذا جزء كم زخم عينة أشتو مرتات هلو مالتي بلوي كيدان إسرائيليين ترايو حدش كيدان كأني نتابع كريستيان نحدش كوفنانت زرقبت زي ناي دوال كوفنانت زبال مالتي بلوي كيدان إسرائيليين حدش كيدان كأيكونن ملوء متحف قدس نايك زابير مغريو ملوء متحف قدس قال أملاخيو سلازم ملوء متحف قدس دماني كنم بو يزلنا مز بيت كريستيان سريعات لنا زلا أب عمد حنسا ناي مودا كم بيت كريستيان زي أخلي تزورنا يا مالتي زمننا ملوكم إنا جبرنا خنبر أم ببتخنكم سلت سرعلنا تشيك بوكس رايت كنجبر زي كونسي نحقق على أملاك ساعة كندزي نافقة فقر زقبوك على سلازخون مالتي تسق على أملاك بولي كده ننببو حدش كده ننببو اتنا عنا دد تعملنا تراي ننببو تنبيت ملكاسي بزعب انتاي يززارب مولو حساب ناي تنبيت ملكاس مولو حساب ناي نفسه كيف مصحف قدس كننببو كنردو لنا مال ابز غرمكم ملكاس كما ابنت انديامص يحلي اب تنبيت ملكاس تاي تذكروا تتبايلنا انت خم نذكر لو نغركم انا እግዚአብሔር አምላክ ካይ አይልወጥን የሞ ስለዚህ ይጠፋኩ ስለዚህ አይጠፋኻን ይብሎን እስራኤል ብዛዕ እስራኤል ክዛረብ ኮሎ زين أنا እግዚአብሔር አምላክ ስለዚህ ይልወጥ አይጠፋናን ጥራ በቃ ዜና እንወስድ ማለት ጉድ هو ንሱ ናይ አምላክ ምኽሪ ማለት አቦ ተዳ ኮይነ ክብረት ያቤሎ ጎይታ ተኮይነ ከምፍረህ ያሎ አውደ ይኮነን ዘሎ ዝኸዝከረና ዶ بملؤ ده عاوز له تكسات عاوز له معدا عاوز له تسفى كل ده بمعرن حزه عاتي تزمونو قوم سلا زخونه اندز نغركم زلو كنطنقا صبوي فيكنا نغبر كم مصحف قدس ننفتو نو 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 مصحف قدس فيكنا غبر كازنبب مصحف ايكونه ملؤ مخر املاح كاب ጫፍ ክሳዕ ጫፍ ካብ ገበር ክሳዕ ገበር from cover to cover ሰጥልካ ስነ ስርዓት ጌርካ فتيخايو أدنيقكايو نافيقكايو زنبب مصحفي غزي عديقنا خا كننببو يقبانا مسؤوز غيد مستنتاني مالتي حجب زياد انتاي مالتي مستنتان قال أملاخ مسنببنا يقن بزعبو خاني كنحسب نوعل مالتي أتوكرو خانا بحادة نقر بمقبار هاديكا بزعبو محسا سلازي لو ما عندي زنببنا قال أملاخ سي بمعبلات ناي يوتيوبن بمعبلات ناي ماس ميديان بقلن تحصيبا خنكيدا نقدفا مالتي ام بيبنا يدلنكو بزعبا اسكر حاسب نوعل نستنتنسكي لما انت تايم بيبه نمنتاي خوم يلو እግዚአብሔር ናይክ بزعبا زي انتاي يبلني انا خاخم خون واملاخنا بخا يقربالو ሙሉ መዓልትኻ በታ ዘንበብካ ያቃል እንታይ ክትገብር ሙዓል ማለትዩ ንኽቡር ገጽ ግርማኻን ንመስተንክር ግብርታትካን ከስተንትኔ ትብል ማለት እግዚአብሔር ንኢያሱ ኾም ኢልዎ እታው ተጻሕፈ ተጠንቀቅካ ምን ትገብሮ መዓልትን ለይትን አስተንትኖ ነበር እዚ መጽሐፍ ሕግዝ ካብ አፍካ እንታይ ትግበር ኢልዎ አስተንትኖ ትብል ቃል ኣለባ አስተንትኖ ማለት كم زقدي مزبولكم إذا كاب ديكشنري زرقبكم كامبريدج ديكشنري زرقبكم تايو نزلوا أتذكروا أنا بحد نجار بمقبار هاديك بزعبوا محساب مالتي لو قال أملاك تسبيقنا لنا بزعبوا نحسب لنا أبزي أشاسيتنا أمسوت أنا سكن رسعي بلنا مشت بزعبوا نحسب صباح بزعبوا نحسب صومون مولو بزعبوا نحسب
እግዚአብሔር እንታይ ብዛዕት ዝሰምዓና ጥራይ ዝኮነ ብዛዕት ነንብቦ ቃል ሃዲእና ኣብ ጽሞና ቦታ ኮይና ብዛዕባኡ ክንሓስብ ከነስተንትን ኣምላኽ ብዛዕባ እዚ እንታይ ክትብለኒ ዘላ ከመይ ክኾን ክትደልየኒ ዘላ ከመይ ክነብር ዘለኒ ኢልካ ኣብ ህድኣት ኮንካ ብዛዕባኡ ንእግዚአብሔር ምጽባይ ኣካል ናይ ምንባብ እዩ ምስትንታን ከኣባል እዚ ክንደይ ከሆናትና ኢና ነስተንትን ቃል ኣምላኽ እዚ ዘመኑ ናይ ጉያ ሄክቲክ ዘመን እዩ ሓንቲ ቪድዮ ከይወዳእካ 3 ቪድዮ 10 ቪድዮ ይዝመፀካ ከምኡ ከዓ ነንብቦ ንሪኦ ማለት እዩ ስቶፕ ኢት ንግደፎ ቃሉ ጥራይ ኣሕዋተይ ከምዚ ማለት እኮ ቃል ኣምላኽ ኣብ ልብና ምእንቲ ኸይዕቆር ብኡ ኸይንሓስብ ብኡ ኸይንዓቢ ብኡ ኸይንብርትዕ ብኡ ኸይንጸንዕ ብኡ ከዓ ተዋጊእና ኸይንሕይል ሰይጣን እዚ ኩሉ ሳዕ ኣብ ህይወትና ኣይደልየኒ ማለት እዩ ስለዚ ግዜና ከመይ ንጥቀመሉ ኣለና ሎማዓንቲ ምሸት ኣብ ገዛኹም ሓንቲ ዕዮ ገዛ ክበኩም ብክብሪ ብፍትሕትና ማለት እዩ 14 ሰዓተይሲ ኣብዛ ሰሙን እዚኣ ዋላ ማለት ከመይ ባየ ሕልፍ እያ ክንደይ ሰዓት ካብን ቃል ኣምላኽ ኣንቢበ ኢልኩም ሓንቲ ናይ ገዛ እርስኹም ምሕተት ግበሩ እሞ ነታ ምሕተት ክንደይ ሰዓት ኣንቢብኩም ከም ዝኾንኩም ሽዑ ንርእስኹም ሕተትዋ ማለት ቃል ኣምላኽ ከነንብቦ ጥራይ ዘይኮነ ከነስተንትኖ ኣብ ልብና ሓድር ክንዛረቦ ኩሉ ሳዕ ሜሞራይዝ ክንገብሮ ክንሽምድዶ ማለት እዩ ክንገልጾ ኩሉ ሳዕ ዝግባአና እዩ እሞ መንፈሳዊ ባህሊ ጌርና ክንሕዞ ብኡ ክንነብር እግዚአብሔር ብመንፈሱ ይምዕደና ኣሎ ሞዳታ ሓንቲ ጥቕሲ ከንብብ እሞ ሁዴ ሰብ ጳውሎስ ኣብ ናይ ወንጌል ኣብ ናይ ዕዩኡ ናይ ወንጌል ዕዩኡ ኣብ ፈቃዶ ከተማታት ወንጌል እናሰበኸ ይኸይድ ስለ ዝነበረ انت نحتت اذا ما حبر سي بمنتهي ابات فلጥ إلنا انت نحتت انت خفتن ملليت ناس قال املاح بمباب دون نبل ونحنا قال املاح بمباب نفلط محبرينا بمستنتان نفلط محبرينا علامه ناس يراينو ما عندي حسكم لهم ده وينو نقبلوا خمزي حسكم لهم ده أنا معنتي حسابنا نسأ نحن كم محبر منفسه بهال نخصكس قال أملاخ من باب المستنتان نخصكس مالتي نحن مللينا بانديرنا نسي باينا نفلت كنفلتن كنرأني لناقن أيكون نمو كم زيبل مالتي نساتهم دما ካብቶም እንታይ ልእቶም ኣሕዋት ግና ጳውሎስን ሲላስን ብኡ ለይቲ ናብ ቤራ ሰደድዎም ኣብ ኣምስ በጽሑ ከዓ ናብ ቤት ጸሎት ኣይሁድ ኣተወ ንሳቶም ድማ ካብቶም ኣብ ተሰሎንቄ ዝነብሩ ዝበለጸ ደግታት ነበሩ ኢሉ ርኢኹም ሕጂ ሰቤርያ ደግታት ምዃን እዮም ዝፍለጡ ማለት ከምዚ ክንመሃሮ ዝቐናዕናስ እዞም ማሕበር እዚኦም ቁኑዓት እዮም ክበሃለልና እቶም ኣሕዋት ኣሜን ዶ ሓቂ እዮም ዝዛረቡ ዶ ክበሃለልና ከምዛ ቁኑዓት እዮም ባባ ደግታት እዮም ዝተባሃሉ ንሳቶም ነዚ ነገር ዝኸሙ እንተ ኮይኑ ኢሎም ናብ ፀጽባሕ ነቲ ጽሑፋት እናመርመሩ ነቲ ቃል ብኩሉ ፈቃዶም ተቐበሉ መብዛዓዛ ማሕበር ሓደ ሰብ መጽሓፍ ተዝጽሕፍ እቶም ቅዱሳን ቃል ኣምላኹም ዘፍቅሩ ዝፈትው ዝናፍቁ እዮም ተባሂሉ ክጽሓፈልና እግዚአብሔር ርዳእና ክንጸልይና حواتي دحرز كله تعينت وسانة توسن لهم معنتي اتوم قال املاخ ريغولارلي ننبب اجنا
زون እግዚአብሔር ስለዝፈትወና ክብረት ቃሉ ይርኢና ትንገብሮ ዘለና ደስ ዘብል ሪዋርዲንግ ከም ዝኾነ ዓስቡ ከም ዘለዎ ይጠቅመና እዩ ከም ዘይነንብብ ሬጉላር ለኻ እግዚአብሔር ይልና ኣሎ ሕዋተይ ኣጆና እዛ ሰዓት እዚኣ ካልኣይ የድልየናኒ ውሳነ ጥራይ ረድኤት ካብ ኣምላኽ ክትረክብ ከዓ ጸሎት ግዜይታይ ወስደሎ ግዜይታይ በልዓለይ ኣሎ ናፍቆት ነፍሱ ናፍቆት ኣምላኹ ዝደሊ ሃሌሉያ ቃል ኣምላኽ ክቡር ይሕዋተይ بس حسب زو أملاخ كنبلو هنا كلتا دا كنت صلي دا وكن بلينا الله مسكن زيابير زمهرنا زيابير قالوا كليخ كله من تغتقمنا يزق على زتوهيبنا حواتي زيابير كإززنا ترح يكون قالوا هيبنا نعنان هيوت من تكوننا مسو كونكت خبرنا حسابو كنرداء منتي كتقمنا نهيوت من تكوننا እግዚአብሔር ቃሉ ይልና ንቃሉ ድማ ክንምገቦ ዕለታው መግብና ክኾነና ካንጸና ከረስቴና ዝኽል ቃል ለማሕጽነኩም ኣለኹ ከም ዝበለ ሃሌሉያ بحاسة سلبا ما يكوننا نعملق نسعبه قالوا ينا نسعبه عملق مسكن نزيد صوري زخونة قال زيابي يرداء الناس كحواتي نحنا ورشانا خنقبرو كاب قال سبات بمسمع طرح دي كونس أبي إنا نوافنان الله نحنا خنقبرو هللويا هللو قالكا نقري مبراتي نمقدي برهانيو نافيكا مع عرض بلتي مكرايو قالت كانت الحقي بذات عميو قالكا نكري مبراتي نمقدي برهانيو نافيكا مع عرض بلت يمكرايو قالت كانت الحقي بذات عميو سب كبابا ملاخ بزوت سكال مبربين جرات راي نبرني قال كاورشانا يخون እግዚአብሔር نقالكان من باب حيلة حبنا نقالكا እግዚአብሔር كنفكرو نقالكان هنا هنقبرو خنورسو እግዚአብሔር
داونا الناس كقويتا دقفن نبل حوات قال እግዚአብሔር يبرتي حواتي قال እግዚአብሔር كمصون كله قدسان فنحن يبلو قال እግዚአብሔር يلبميو قال እግዚአብሔር يساغريو قال እግዚአብሔር ጥበብ ይህብዩ قال እግዚአብሔር ይረትዩ ሃሌሉያ قال እግዚአብሔር እንተ መሊና ኃይልና ይحدث نورسك هاللويا بيسوس كريستوس እግዚአብሔር አምላክ ይደግፈን እግዚአብሔር አምላክ እግዚአብሔር አምላክና በወደኻ በኢየሱስ ክርስቶስ እንጽልለና እግዚአብሔር አምላክ በጎይታ በኢየሱስ ክርስቶስ ቃልካን መምላ እግዚአብሔር አምላክ በቃልካ እግዚአብሔር አምላክ መብርታ ይኹነልና ንቃልካናትና ክንገብር እግዚአብሔር አምላክ ለይትን መዓልትን ورشانا خنقبر እግዚአብሔር አምላክ كدقفنا እግዚአብሔር አምላክ نصللنا እግዚአብሔር دقفنا منفس كابزحلنا እግዚአብሔር አምላክ بيسوس كريستوس قال እግዚአብሔር كمرحنا انت زيكي لحواتي بقالو كنمرح انت زيكي لنا ازيو اسكافيو قالوا نعرف حواتي اللي ما مدى اللي ما مدى كابزور يا تلوت اللي ما مدى اللي ما مدى اللي ما مدى كابزور يا قالكا أبلغنا يخون زابير سناي زابير كردانا يا آمين زابير قالو هيبنا له هاللويا قويتا نخبرك نمسكنك لنا زابير أملاخي هيوت مسرخب ناس كنبرلو نخل كمرحنا زخل كبرتعنا زخل كلب منا زخل قال كوني هيبكانها እግዚአብሔር አምላኺ ከምዝለም መዓልቲ ዝተማሃርና እግዚአብሔር ነቓልካ ጸጽባሕ ክንበልዖ ምግብና ክኸውን ቡ ክንምርትዕቡ ክንህነጽ ምእንቲ ናህና ክኸውን እግዚአብሔር አምላኺ ይደግፈና ኃይለ ቃልካ ይገለጸልና ናይ ቃልካ ፍቕሪ ይብዛሓልና እግዚአብሔር ኩሉ ኻልእ ይትረፈና ምስ ቃልካ መውዓል ይኾነልና مسكالك منبار يخوننا زابير أملاخي أوي وحسنت زلو أوي تقاب زلو أوي عرفت زلو اللي ما مدى نفسي اللي ما مدى
أبزوريا كالكا علما مدى علما مدى نفسي علما مدى عفل سفرة علما مدى علما مدى علما مدى أبزوريا كالكا علما مدى علما مدى علما مدى أبزوريا قلوت علما مدى بيتانا خبرك لنا እግዚአብሔር አምላክ የተከካ ይዛልና እግዚአብሔር ርዳአና እግዚአብሔር ዓለም ሐላፊት ያፍጥሮ ተኻስ ማትካ አስገብር እግዚአብሔር ዘላለም ይነብር ባር ፈቃድካ እግዚአብሔር አብቃልካ ይዘሎ ለማምታ ዳውና እናስገና መጨረሻው ለማምታ علما مدى أبزوريا قالكا علما مدى علما مدى علما مدى أبزوريا صلوت علما مدى كبرنا أبلا قويتا ردانا እግዚአብሔር ህይወትና በዚህ ተተሐዝ ካብዚ አይኑታ እግዚአብሔር ትረዳና አብዙሪያ ቃልካ መንባር ይኹነና አብዙሪያ ጸሎት መንባር ይኹነና እግዚአብሔር በኢየሱስ ክርስቶስ ስም እግዚአብሔር አምላኽ ነዝኽ ትረድድማ እምን ጻድቕኒ ሐመር ኸበረካ ኣለና ሕዋቴ ኩሎም ባርኹም ኣለኹ እግዚአብሔር በዚህ ተተሐዝና ኸከውን سجيرنا እግዚአብሔር አምላኼ ናፍቆት ቃልካ ኸበጽሐልና بود مخنነት እግዚአብሔር بود مخن ብርትዕ بود مخن ልብ እግዚአብሔር ናይ ቃልካ ፍቕሪ ይብዛሐልና እግዚአብሔር ሰሊሐ ወይ ካብኡን ጸጋባርኩን እሱን ቤቱን ህይወቱን ውሉዱን ምእታውን ውጽም ባርኽ አዝይ መተጠቀመና እግዚአብሔር ሁሉ ጸጋ በርታዕዮ ስለዚህ ጊዜ እዚህ የመስግነካ ወድኻ በኢየሱስ ሁሉ ክብርና ዓኻ ይኹን አሜን ጎይታ ባርኩም ደቅኒ ሰሕዋትና ኣብዚ ያላት ግንታ ስፔሻል ኩል ሻዕናትክን ኦኬዥን መስለን ገለ ሰለብሬት አላሞ ቅልጥፍ ይልክን ኣብዚ አተዋ ኢሎም ኣሎ ዝብላዓውን ሁሉ ንዓና ይፍቀደልናኒ ኣሎ ዲ የለን አይፈለጥኩን